كل نجار قديفنا مسؤول كونكت مسكونا charged كوينا أنا نخيد هاللويا كابت السيد عند نفيلنا نبرة بحساب ديو بمنفس ديو كاف كل نجار تناقفنا charged كوينا إنا هنكيد مو هجي نمسكنو نزي بروح أملاخ هاللويا أمنا هد معالتي ندان قفا كاود كتنا نداد حنا هاللويا كندي جزي معالتي ندلهز كندي جزي معالتي نودع كندي جزيها معالتي نبكي كندي جزيها معالتي إذا حلفيو دبل هو حلفيو نمسكنو تراي أبو بمسكانا هاللويا بتعمي ده حقوس مسكانا بتعمي ده حقوسه مخنياتو تدقبرلنا كله سو يفلتوي معالتاوي كندي نجر قبرلنا كندي نجر يوصلنا كندي يبلعنا كندي يستينا كندي حسبنا زال عالم أويت هيوتكا قريبولنا دوعل دحدر أبونا إمو نمسكنو هاللويا نمسكنا كالنا أبو قبلبنا نمسكنا كالنا بلو بك نداس أبصبكم تجبرلكم تسرحالكم تجبرلكم thank you Jesus thank you بزعبازي تمسكن لنك أنا بدخون النجار كم تمسكن بزعب حداري بزعب نجاراتي ندابل ناسك نمسكن نوسك هاللويا مزمور 106 قطر حدا هاللويا إجزاب هير سنايو محرتون نزل عالم ينبري مو أمسكنو نجبرتات حيلي إجزاب هير كزارو نبزلو مسجانو كنجرو من يخل فردي زحلو كل جزء سكي زجبرو بصوان يوم هاللويا نحن بصواتنا بصواننا هاللويا حقنا حلون هاللويا قالوا حلو دق أملاحنا ورست أملاحنا هاللويا منجست سماعات نحن هاللويا يسوس منجست سماعات كنورسنا هاللويا كم تأب سماي أمريت كينا هاللويا كنبرينا يس بمنفسه هاللويا أجزابير سنايو محرتون زال العالم ينبري مو أمسجنو نجبرتات حيل أجزابير كزاربو نبزلو مسجانوس كنجرو من يخل فرديز حلو كل جزء صدق زجبرو بصوان يوم هاللويا نابيت هاللويا نابع أصدوس كنقرب نابع أصدو لومي هاللويا بحدش تحدثنا حدش نجار تماهرنا حدش نجار تجارينا أنا نخيد هاللويا كم تدمس أنا عين خيدنا كم دمس أنا عين خيدنا هاللويا let's be focused please let's get connected منفس أملاح نقابله لما منفس أملاح حدش نجار كجبريو let's get connected هاللويا يسوس يا نجستات نجوس the Lord of Lords the King of Kings the Alpha and the Omega is here with us hallelujah أخبروه أمسجنوه كابت دلنا وصل إلنا نمسجنوه هاللويا هيوتنا خير تخوينو مس أملاك connect كنكون علينا هاللويا نحنا نسمبت كريستيانات كنكون عندنا هاللويا we are full time Christian هاللويا منفس قدس أب كله follow دقبرنا منفس قدس أب كله دحجزنا yes أب صراحة أب تمرتي ويا أب حدا ترى يكون منفس قدس 100% يو نجاراتنا دقوت أزارو يسوس هاللويا بزي كها ما نميلن بلوسك بزي كها بيسوس ما نميلن بقى سوت راي سبك حدا كاهل سبك طفا كاهل سبك حسابه غير خيل يسوس كريستوس كنت مالن لو من زال عالمن غويتاي دغافي كوميو عملو كوميو هاللويا نمسكنوسك امسكنو غويتا نمسكنا كالنا عبد جبر كالنا كله نمسكنا كالنا ليت معلتن كتناقفنا كابدو ودقنا يا كابدن دندالصنا يا كتوص انا سلتعل نمسكنيس حواتي اما عالت كندي غزي شيطان كانقفنا دوعل كندي ነገር ይድግበር ኢየሱስ ክርስቶስ ግን እንዳተነ ማናጠለ ሃሌሉያ every second every minute ተስፋ እንቆርጽ ኮልና አለሁ እንዳበለ ንቅድሚት ደሳገረና ኢየሱስ ክርስቶስ ሃሌሉያ እዚ አምላክ እዚ ምስጋና ይግቦይ ነመስግኖ ሕዋቴ ከምዚ for granted ንገብሩ ብዙሕ ነገር አለ ኢየሱስ ደደገፈ ሰብ ማንም ሰብ ወልሓንት ነገር ገበራክ የለም ኢየሱስ ደደገፈና ጥራይና ብዝበጽሕና ኢየሱስ ደደገፈና ጥራይና ኢየሱስ ጎይታ ክንብል አላምበር ክንደይ ሰብ ከምዚ ኸማነ ኢየሱስ ተትፈልጦ ኢየሱስ ምስ ወቅት ተገበር ደስ ምበሎ ግን እድል አይገበሩን ንሕና ግን እድለኛታት ኢና we are so blessed and we are so lucky
to be a friend of Jesus Christ of the Nazareth, the son of David, the son of Joseph. Hallelujah. The son of the Most High God. Hallelujah. The son of Most High God. Abona, hallelujah. Namaskina kalna belwa. Amasgnos ka abertikum misgana bጣም ይደሊ. Hallelujah. Hallelujah. ካብዚ ጀሚርና ኢና ኮኔክት ክንኮን ደለና. ካብዚ ጀሚርና ኢና ኮኔክት ክንኮን ደለና. Hallelujah. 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 አምናይ ጸሎት መንፈስ ኩልና ንኹም please. አምናይ ጸሎት መንፈስ everybody please. መንፈስ ቅዱስ ሲሪየስ ክንሕዞ ይደሊ ያለው ነዚ ጸሎት. ኣብ ጸሎትን ኣብ ወርሺፕን ሕጂውን በቀዳማይ አናውንስ ገይረ ነይረ. መንፈስ ቅዱስ ኣብ ወርሺፕን ኣብ ጸሎትን ክንብርትዕ ከም ደለና ይዛረብ ኣሎ. ብዙሕ ሰብ ንመንፈስ ቅዱስ ክወክእል ኣሎ. መንፈስ ቅዱስ ይዛረብ ኣሎ. ቃል አምላኽ ንአምላኽ አንሰብ ኮንና. that's his word. ናአና ክንጥቀመሉ ኢና ብዝን ሰባባኽ ደለና. መንፈስ ቅዱስ ካባና ደደሊ ክንጽሊ ምስኡ ኮሙኒኬት ክንገብር ንኡ ወርሺፕ ክንገብር. that's number one thing. ንአምላኽ ክንሰብ ኮይንኩም ቃል አምላኽ ንባዕልና እዩ. so let's be serious on worshiping. a worship serious ንኹን. ኣብ praying ka serious ንኹን. let's get connected. ኣብዚ ቦታ ብዙሕ ነገር ክግበር እዩ. but everybody need to be so serious. ነዚ ድመጽ ደሎ ነገር አኽቢሩ ተቀቢልዎ እዚ በረኸት ክሓልፈና ክእል እዩ. please let's get connected. let's be serious with God. hallelujah. አቦ ነመስግነካ ኣለና. hallelujah. በአምልኾ ነመስግነካ ኢና. hallelujah. በፕሬይንግ ነመስግነካ ኢና. በቃል አምላክ ነመስግነካ ኢና. አቦ ኩሉ ናትካ እዩ. hallelujah. ግን አቦ ምሳና ኮኔክት ክኾን ክዛረብ ደሊ ኣሎ. so ኢልና አንቢ ቃል አምላክ ተሸኪምና ኢንፎርሜሽን ክንከይድ አይደለናን እዩ. ነቲ ቃል አምላክ ክንጽልየሉ ነቲ ቃል አምላክ ወርሺፕ ክንገብረሉ ይደሊ. hallelujah. ኢየሱስ ጎይታ እዩ. ሕጂውን ንቀጽል. hallelujah. let's be focused on the spirit of God. hallelujah. ክቡር አምላክ ይምሳና ደሎ. hallelujah. hallelujah. በዘይኩ ዋላ ሓንቲ ነገር የለን. በዘይካ ካለ አይፈልጥም አምላክ ድማ አይብርግድን ንስኻ ኻን አይ መድሕነ ዝውከለካ አምላኸይ በዘይካ ካለ አይምድን አምላኸይ ለድማ አይሰግድን ንስኻ ኻን አይ መድሕነይ ዝውከለካ አምላኸይ. እስካጆኹም በዘይካ ካለ አይፈልጥን አምላኸይ ድማ ኢለ አይሰግድን ንስኻ ኢኻን አይ መድሕነይ ዝውከለካ አምላኸይ. ከማኻ ዝበለ ንኣኻ ዝመስል ከማኻ ዘፍቅር ከማኻ ዝሓለይ ጎይታዬ አይርኤኹን ጎይታዬ አይርኤኹን. እስከበሎ ተዛርቦ ከማኻ ርኢና ሰሚዕና አይንፈልጥን በሎ. ኢየሱስን ሙሉ መዓልቲ ትኽስ ከይበለ ሙሉ ለይ ትኽስ ከይበለ ክገብረና. ሃሌሉያ. ክሕልወና ድኽእል. ሃሌሉያ. ከም ግብርና ደይኮነ ንሕና ግብርና ንፈልጦ ኢና. ክርስቲያናት ተባህልና እንታይ ከም ንገብር ንፈልጦ ኢና. ብምሕረት ሃብታም ድኾነ ብጸጋ ሃብታም ድኾነ ኢየሱስ ክርስቶስ እሱ ጥራይ ደናበረና ደሎ. there is no one. hallelujah. there is no one like him. hallelujah. በዘይካ ካለ አይፈልጥን አምላኸይ ለድማ አይሰግድን ንስኻ ንአይ መድሕነይ ዝውከለካ አምላኸይ. ከማኻ ዝበለ ንኣኻ ዝመስል ከማኻ ዘፍቅር ከማኻ ዝሓለይ ጎይታዬ አይርኤኹን ኣነ. ኢየሱስ ጎይታዬ አይርኤኹን ኣነ. አነ ብደይ መንፈስካ እንታይ ዶ አሎኒ ድዩ በሉ ወስከ. አነ ብደይ መንፈስካ እንታይ ዶ አሎኒ ድዩ. አነ ብደይ መንፈስካ እንታይ ዶ አሎኒ ድዩ. አነ ብደይ መንፈስካ እንታይ ዶ አሎኒ ድዩ. ደለና ይብልናል እሱ እዩ.
መንፈሱ ጥራይ ከነት ክንተብዕ ክንከይድ ክንወፅእ ድገብር በልዎ ሃሌሉያ ሃሌሉያ አነ ብደይ መንፈስካ እንታይዶ አለኒ ድዩ አነ ብደይ መንፈስካ እንታይዶ አለኒ ድዩ አነ ብደይ መንፈስካ እንታይዶ አለኒ ድዩ አነ ብደይ ምሕረትካ እንታይዶ አለኒ ድዩ አነ ብደይ ምሕረትካ እንታይዶ አለኒ ድዩ ጸጋኻ አነ ብደይ ጸጋኻ እንታይዶ አለኒ ድዩ አነ ብደይ ጸጋኻ እንታይዶ አለኒ ድዩ ደለኒ የብለኝ እስከበልዎ የለኒ የብለኝ ክርስቲያን ከሆን ክርስቶስ ጥራይ ደለኒ ሃሌሉያ መንፈስ ይደለኒ በለው እኮ በቃ ካለ ነገር ይብናንኩም ክንከይድ ክንመጽ بالመንፈስ ተሬኮኑ ክርስትና ብደይ መንፈስ ቅዱስ አይንበርኒ ሃሌሉያ የስ ከመይገረክሎ ካብህላውነትካ አወጼ ከመይገረክ ነብር ካብህላውነትካ አወጼ ከመይገረክሎ ካብህላውነትካ አወጼ ከመይገረክ ነብር ካብህላውነትካ አወጼ እስከበልዎ ከመይገረክሎ ካብህላውነትካ ወጼ ከመይገረክ ነብር ካብህላውነትካ ወጼ ህላውነትካ አገዳስዮ ኣብ ህይወተይ ልዕልኹል እዩ ህላውነትካ አገዳስዩ ኢየሱስ ኣብ ህይወተይ ልዕልኹል እዩ መንፈስ ቅዱስ ቴክ ኦቨር መንፈስ ቅዱስ ሃሌሉያ ሆሊ ስፒሪት ኢዝ ሙቪንግ ሃሌሉያ ሎሚ በጣም ኢምፖርታንት ደሆነ ነገር ክምህረና ከጸለየና ደሊሎ ሆሊ ስፒሪት ራዳ ማላናማሴ ራዳ ካላናማሲያ ኡሩዱ ማላናማስ ቴክ ኦቨር መንፈስ ቅዱስ ብጀካኻ ሓደ ነገር የብልና ብጀካኻ ክርስቲያናት ክንብሃል ከማን አይንኽእልና ብጀካ መንፈስ ቅዱስ ወንሓንቲ ንገብርና ክንጽልይ አይንኽእል ክነስምሮ አይንኽእል በቃ ሬዴ ማላናማስ ሎሚ መንፈስ ቅዱስ ኣብ ነገር ከጸለየናዩ ሃሌሉያ ኣብ ልበይ ደሎ ሁሉ ክነግረኩሜ ሬዴ ማላማስ ያላናማስ ሮዶሞሎሎሎሞስ ሎሞስ ሎሚ ክንሓብሪና ሃሌሉያ ሎሚ ክንፋቀር ሎሚ ሓድነት ክንገብር ይደሌና አለው መንፈስ ቅዱስ ክንፋቀር ሓድነት ክንገብር ይደሌና ነው መንፈስ ቅዱስ ሃሌሉያ ሆሊ ጎስት ሆሊ ስፒሪት ኢዝ ሴይንግ ሃሌሉያ ሎሚ በፍቅሪ ክንከይድ ክንሓብር ይደሌና አለው ሃሌሉያ አቤቴል ቸርች ብዙሕ ቅብአት ይመጻሎ ግነት ቅብአት ንቀባበለው ደለና ጸሪና ንቀባበለው ደለና ሎሚ ሃሌሉያ ናአይና አኻትኩምን መንፈስ ቅዱስ ድብለና ብዙሕ ነገር አሎ መንፈስ ቅዱስ ድብለና ነገር አሎሞ in Jesus name hallelujah kanbuwe ሬዴ ማላናማስ ያላናማስ ሎማ ጸልዮም ድበለኒ በመንፈስ ክንመላለስ ሃሌሉያ ብዙሕ ክርስቲያናት ኣብዚ ዘመን እዚ መንፈሳውያን ተባሃልና ብስጋ ድመላለስ ብዙሕ ሰባሎ ሃሌሉያ ኣብ ቤተ ክርስቲያን ከ ብዙሕ ጸገም ናምጽኡ ደሎ ተሓደ ብስጋ ማላለስ ተሓደ በመንፈስ ማላለስ ኩሉ እንታይ ሆን ክጋጨውል ማለት በቃ ነቲ ስጋ ማላለስ ሰብ ከ ሰይጣን ብዙሕ ጥቀመሉሎ I'm saying this because the Holy Spirit is saying this ሎሚ ነፍስና ክንፈትሽና ኩልና ንፈትሽ ሎሚ ክንፈትሽና ነፍስና ሎሚ ተናጊፍና ሪናውንስ ጌርና ኢና ንኸይድ ሃሌሉያ እዚ ደይከውን ዓይነት ክርስትና ክንገድፎ ይደሌና አሎ መንፈስ ቅዱስ yes ናይ ሰይጣን መጻወቱ ድኾነ ብዙሕ ክርስቲያን አሎ ሎሚ ተናጊፎ ኸይዲ ሎሚ ተረዲዎ ኸይዲ ሃሌሉያ ሬዴ ማላናማስ ያላናማስ እቲ ግብሪ ስጋ ኣብ ገላትያ 19 እቲ ግብሪ ስጋ ጉሁዲው ንሱ ኸዓ ምንዝር ረኽሰት ዕብዳን አምልኾ ጣዖት ጥንቆላ ጽልኢ ባእሲ ቅንኢ ቁጣዓ ሻራ ምፍላይ ዝርግርግ ሃሌሉያ ነፍስና ኩልና ንፈትሽ መንና ኢና ንሐሚ መንና ኢና ንጸልእ መንና ኢና ንቐንእ ሎሚ ክንፍትሽ ኣለና ሎሚ ተፈትሽና እዚ ደይን ደልዮ ነገር ክንድርብዮ ኣለና yes መንፈስ ቅዱስ ከምኡ በሎም ኢልኒ ኣብዚ ደሐሚ ብለኩም ኣለኹ መንፈስ ቅዱስ is very sensitive ንሕና ክንሐሚ አይደለና ክንጸልእ አይደለና በቃ ኣብ ሕሜት ኣብ ጽልኢ
نحدا قبوء سب كنزارب نحدا منفساوي سب كمزخون كبر አይደለናኒ ክንድይብ ተኾና I'm telling you the truth ሎሚ ተባልኩ የዛረብ መንፈስ ቅዱስ is talking that እዚ ኣብዚ ደሎ ቅብአት ዝመጽ ደሎ ናይ ብዙሕ ሰብ ሃሌሉያ ጸጋ ክገልጽ ክእል ቅብአት ዝመጽ ምስነጽህ ጥራዩ yes ብዙሕ ሎሚ ሪናውንስ ግበሩ ባዕልኻትኩም ጎደሎኹም ትጥኹም ጎደሎ ይፈልጥ ያነ እቲ ድጎደሎኩም እቲ ትገብሩ አምላክ ደፈቅዶ ነገር ሲሪየስሊ ኾንኩም ጽልዩ ደሐሚ ተልዩ ሎሚ ሃሌላ ጽል ተኾይኑ ቅና ትብለካ ተኾይኑ be careful ቅና ጽላ ቁጣ ተብለካ ኹኑ ካብ አምላክ ይኮነ this is not from God መንፈስ ቅዱስ ጽረ ይብላሎ ቁጣ አድገብረካ ድቀነ ተኾንካ ተሐሚ ተኾንካ ባእሲ ተኾን ኖ ሎሚ ነምስኹም መርምሩ አነ ነፍሰይ ምርመር አለሁ ንድርቤ ካለና ብሎ በቃ እዚ ናይ ስጋ ደበለ ስጋና አምላክ ከስምሩ አይከኒ ተደኮነ ፌክ ክርስቲያናት ወይ ሲና ተመላለስና ሰንበት ተከውን ሎሚ አነ ማብዚ ድርቤ አለሁ እስኩም ደርቢው በቃ ጽል ብሎኩ ናትኩም አይኮን በቃ ጽል ባእሲ ቅንኢ ቁጣ ሻራ ምፍልላይ ቅንአት ቀጥለት ስኽራን ጓይላ እዚ ዓበይቲ ነገር ጥራይና ንርኢ ንሕና ካውን ላዕል ግን ሰብ ክትባአስ ተውልተውንካ ክትቀነጥ ተውልተውንካ መንፈስ ቅዱስ አይነብርኒ አባኻ it's simple መንፈስ ቅዱስ very sensitive ኣብ ክሊን ድኾነ ቅድስና ደሎ ሰብ ጥራይ ነበር ኣብቲ ከባቢኻ ክህሉ ክልዩ መንፈስ ቅዱስ ግን አባኻ ሰሪ አባኻ አትዩ ክሰርሕ እንደሆይኑ እዚ ነገር ዝክንገብር ብለና በቃ ደርቢዎ በቃ ብውስጥኹም ዋላ ተዛረቦ ብውስጥኹም ተዛረቡ ደርቢው በቃ አነ ቀናኤ ድርቢው ኣለኹ አነ ጸልኤ አነ ይሐሜ አነ ንቁባአት ዘረባ ናይ ቁባአት ንሓደ ፕሮፌት ከምዚ ዝብል ነቲ ሓደ ክርስቲያን ነቲ ሓደ መምህር ከምዚ ክሐሜ ኖ መንፈስ ቅዱስ ዋላ ሓንትከሙ አይደልኒ በቃ ንኹሉ ሰብ ይቕረት ትብለሉ ተሓድገሉ ብለስ ትገብረሉ ምስ አምላክ ትነብር ትኾንካ yes this is the word of God hallelujah መንፈስ ቅዱስ ከም ይልኒ በቃ እዚ ምሕማይ እዚ ገለ ቀሊል ነገር መስለኩም አሎ ግን መንፈስ ቅዱስ አባህና ከሐድርሞ ኢየሱስ ከይግለጽ ድገብሮ ነገር እዩ ደርቢ ወሎሚ በቃ ቅንእን ድርቤ ካለና በልዎ በቃ ቅትለት ኩሉ ሰኽራን እዚ ንሕና እዚኦም ዓለማውያን ድገብሮ ጥራይ መስልና ካኡ ድገደደ ግን ኢየሱስ ክርስቶስ very sensitive መንፈስ ቅዱስ በጣም sensitive ቅንኢ ባእሲ ኩሉ ጽልኢ ቅንአት ኩሉ ደርቢዎ in Jesus name በቃ that's why መንፈስ ቅዱስ ሓቲት why is it not revealing ኢየሱስ አባና ደግለጽ እንታይ ኃይሉ ደግለጽ እንታይ ቅድስና በቃ ካብ ሕሜትን ካብ ቅንአትን ካብ ኩሉ ውጹ እዚ ነገር ከገብር የለና በቃ ሎሚ ነፍስና ንመርምር በቃ አቦ ንድርለና ንበሉ በቃ እዚ ቅንአት እዚ ጽሊ ደበለ ነገር ነፍስና ንመርምር ነፍስ ወከፍና ነናና ጎደሎነና ኩሉ ሰብ ፐርፌክት ድኾነ ማንም ሰብ የለን ኢየሱስ ክርስቶስ ፐርፌክት ሎሚ ቅን ደርቢዎ ፈትሹ ነፍስኩም መንፈስ ቅዱስ አባና ከሐድር ተኾይኑ መንፈስ ቅዱስ አባና ሓዲሩ ንአና ቀይሩ ንኻልኦት ክንቅይር ንኻልኦት ሴፍ ክንገብር ተኾይና ካብዚ ንጹህ ክንኮናለና ሃሌሉያ ኢየሱስ ሓግዘና በልወቃ መንፈስ ቅዱስ በደይ መንፈስ ቅዱስ ዋላ ሓንቲ ነገር አይኮን በቃ ካብ ሕሜት ወጽ ኣለኹ ካብ ጽሊ ይመጽ ኣለኹ ካብ ጃጅመንት ወጽ ኣለኹ በቃ ካብዚ ክንወጽ ይደልና በቃ እዚ ስጋ ደበና ነገር በቃ እዚ ምሕማይ እዚ ምጽላእ እዚ ከምዚ እዚ ንኣሽቱ ነገር ድመስል ነገር ብሙሉ መንፈስ ቅዱስ አባና ሓዲሩ ከይሰርሕ ድኽልክሎ ነገር እዩ yes ሓንጀመንጂ ብዛዕባ ሰብ ምዝራብ ብዛዕባ እዚ ከምዚ ግባር ብሙሉ አወጊድና ብዛዕባ ኢየሱስ ኢና መዲቴት ካብ ሕጂ ቃሉ ኢና መዲቴት ንገበር ብዛዕባ ሰብ መዲቴት ኣይንገብርና ክንደይሳ በቃ ሰከለ ከምዚ ገይሩ ከለ አገልጋሊ ኾኑ ከለ ከምዚ ገይሩ ዓለም ኣብ ስራሕ መስከርካ ኸሙ ኖ ሎሚ መንፈስ ቅዱስ መዲቴት ግበርዎ ንኣይ መዲቴት ግበሩኒ ንቃሌ መዲቴት ግበሩኒ ይብልሎ yes ብዛዕባ ሰብ መዲቴት ክንገበር ፈቃድ ይኮነን in the name of Jesus ሕጁም ጸልዩ ደርቢዎ እቲ ካብ አምላክ ከይግለጽ አባሃትኩም ድገብር ነገር ደርቢዎ ሎሚ we are so lucky አምላክ ከገሩ ደጸለና ደሎ in Jesus name ጽልኢ ካብ ቤተ ክርስቲያና ካብ ኢንዲቪጁዋልና ነውጻ አካለና ቅንኢ ነውጻ አካለና ሰኽራ ነውጻ አካለና ቁጣ ነውጻ አለና ሃሌሉያ ሻራ ምግባር ብልላ ሃሌሉያ እዚ ንኣሽቱ ድገብር ነገር ብሙሉ ቅዱስ አይፈቶኒ በቃ ከምዚ ድገብር ሰብ መንፈስ ቅዱስ አይፈቶኒ መንፈስ ቅዱስ አይሐድርኒ በቃ that's why ንሕና ደቂ መንፈስ ቅዱስ ደቂ አምላክና እዚ ነገር ኩሉ ደርቢና ያለና በቃ ደርቢና ኮንፈስ ደርቢና በቃ አይደለካነ ከምዚ ዳኞ ነበርኩ ብላ ክሳይድ ገብሮ ነበርኩ ነከለ ከምዚ ድገበ ሜዲቴት ገበሮ ከለ ኖን አይብልና በቃ ኢየሱስን ይዕላና በቃ we meditate Jesus Christ the Nazareth yes ነገራና ድዕረይ ብዛዕባ ኢየሱስን ክንዕልል ኩልና ጥራይ ሃሌሉያ ሎም አውጽዎ ሪናውንስ ግበሩ በቃ ብልብኹም ዋላ ክዛረቦ ክሳይትኩን ብልብኹም ተዛረቦ በቃ ተሸግረን እንደበለ አነ ደርቤ በቃ ከምዚ ዲዩ ኩሉ ደርቢዎ በቃ እዚ ታት ምስገበርና ቸርችና ቀየራይና ኢንዲቪጁዋል ምስተቀየርና መሰዊኡ ቀየሪ ኩሉ ነገር ቀየሪ ከምዛ ደላኻ መንፈስ ቅዱስ ክዝህርህ አይክእኒ በቃ the power of God abzi ክግለጽዩ ግን ነዚ ንጽህና ነዚ we are so lucky ከምዚ ገር መንፈስ ቅዱስ ክምህረና we are so lucky አንቢብና ያና መጽሐፍ ቅዱስ ንኸይድ
መንፈስ ቅዱስ ከም ኢንፎርሜሽን ተሸኪምና ኢና ንኸይድ ኖ እቲ ራእይ ፍቅር ግን ቃሉ ይሕሉ ቃሉ ንሕሉና ሎሚ ቃሉ ንሕሉና ሰንድዎ ድበለና ሰንዲና አደለና የስ ሕሜት ሰንዲና አደለና ኩሉ ነገር ሰንዲና አለና ምሽ ናይ ሸይጣን ደበለ ነገር ኢን ጂሰስ ኔም ሃራ እቲ ፍረ መንፈስ ግና ፍቅሪ ሓጎስ ዕርቂ ዓቅሊ ለውሃት ሕያውነት እምነት ህድኣት ያኣኽለኒ ምባል እዩ እዚ ኣብ መንደግና ጠቂዕና ክንከውን ንኽእልና ሽሕ ግዜ ሰሚዕና ንኽእል ንኽእልና ብመንፈስ ክመላለስ ተኮይኑ ሰብ ግን መንፈስ ሃሌሉያ ሰብ ተኮይኑ ግን እዚአን እገብር ኣለኹ ኢሉ በቃ ቼክ ይግበር ሎሚ መንፈስ ቅዱስ ሂስ ክሊኒና ሳብ ኣነ ኣም ፊሊንግ ኢት የስ እዚ ነገር እዚ ፍረ መንፈሳዊ ዲኻ እወ ተፍቅር ዶ ተሕጉስ ዶ ትኸውን ብድኾነ ምደይኮን ዕርቂ ዶ ትፍፅም ዓቕሊ ዶ ትገብር ኣለኻ ለውሃት ህያውነት ዶ ኣለካ እምነት ኣለካ ዶ ህድእ ዶ ትብል يأخلن دم بالالنا يس إذا خن مرمرلو بقى it's so simple أم بيمنا نحلف لنا منفس قدس لومي إذا جرزي منفس عيانهم بمنفس يتمال على سيهم تفرهم إذا كون يدبلنا له هاللويا تحمى دربنا يدلنا are we good with this دربنا يسكبلو بقى daily دربنا بقى نحنا glory of God أبانا قلت هون أسي بقى دربنا يلنا بقى سيطان كان now believe it or not أبزح كريستيانات ناس عدون أب حبشان انتهيكم دخون دلوخ نقرأكم سيطان بزي النجارات يصير حدا له as simple as that سب قليل غير يروح نتحدى حميكا نتحدى خستاجبر دحرين تاجبر ما منفس قدوس يقبلون نتسبك طعوا كبلو كم كعسو صوت له كابر حجي قلنا سيطان نحن نأخذ كم كعسو صوت له أيكون نديو بمنفسنا we are filled with the spirit of God أيكون عندنا بقى بمنفس ملواتنا بقى we are confessing we are prophesying نحن منفس سباتنا منفس عنا منفس دمال عنا سباتنا هاللويا نايسب information نايدف information نايقل information بعدنا عالم information أبانا حدرين كابر حجي منقدن حق الهوة المانيو يسوع بقى بقون مرح بقون خيط بقى that's it لو confess نجبر بقى نجروه كابر حجي منفس كدوس حجزنا بلوه believe it or not بدي منفس قدس لخون نجار لنا أنا سبق أخاف فكرة الكعب تخدو نجار لنا منفس قدس حق زين بلو منفس قدس لومي حجزنا كده هنجبر كنفكر كنحجوز أرك هنفتر عقل هنجبر لوحات هنجبر هياونات كنامس أمنات كنامس هدأتي أخلني بق إذا فرا منفس قدس أبانا كرأي يدلنا له بق real Christian أبز حج زمان زي منفس قدس بفولي كنك أساسي دلله بفولي بق the glory of God إذا قدم عمله حالكم تبلنا رينا ينفلت تبلنا نبرو لو مجن عمله حالنا نريك منا hallelujah the power of God will be on us and will go through us hallelujah heal كجبرنا بأنا prophesy كجبرنا evangelize كجبرنا the power of God is on us hallelujah if God is with me who is against me hallelujah عمله مسانا تليم تعالوا كابت أبا خدلو بلون شيطان أبا يدلو عبي بلو يس سيطان بتاكتكين بنيشتي نجارن بس خمسين يدسوات لنا نبر أبانا دلو نبحري ارتراخل تدماغ هاللويا نيسوس كريستوس كاموت هذا تس هاللويا يرادا مالا ماس كيلنا ماس كسلو لومي منفس كريس هاللويا take over بقى لومي take over بلو بقى take over my soul بقى منفس كريس أنا أعمسي إني بقى كم زجبر له عفيت صبوك تزارب تدلي أنا دلي لبيجن كالت بقى نجاراتي كم زخون دلي كم زخون نو عامي بلين بقى كي حامي كي تسأل كيك أن حجزني بقى زين فرا منفس قدس كفكر نحواتي نأجل قالي كفكر كبعتنا حوي كخبر هاللويا سبك ديب كله دسك بلني سبك هبتم كله كحجوس كمو جبرني بلوا بقى إذا مستخوني بقى حوكا دايبو ديو تحجوس بقبعت دايبو تحجوس هبتمو تحجوس تماهرو تحجوس قال أولي تحجوس بقى تحجوس بقى منفس قدس حنت تسألي منفس أبانا خاطو أيدلني بقى منفس قدس roommate أيدلني there is no roommate منفس قدس بقى مستعد عن roommate كونه مستعد إنجيل كنا برايكلني بقى clean كن لنا لومي clean يا بقى هابزي أجي clean we be cleaning حماية يلا جالي يلا كستاي يلا تسأل يلا عين قلنا جالي نبل سالا منفس قدس هاللويا نحن ولا قولنا هاتو خون منفس قدس دمل لنا هيكون عندي دمل نحن مكحنا منفس قدس ينبر سقاس نزارة بقى سقاس كاب صرفن كاب حماية كان تقبرنا قريب لنا كلا يلو تدي يكون ولا حنتي منفس قدس جن بابا عليه تمركز يدب لك هذا بالو ما أباي تمركز يدب لك أباي توكل يدب لك صبوك نزارب imagine بزح حساب بنهانا خم فتن خلنا بنهانا يلهم بك أباي depend قبر يدب له منفس قدوس صبوك نقبر صبوك نسرح حواتي منفس قدوس حجي أبز حجي حدش زمن مسيد له زي فلا this new shift paradigm مسيد له منفس قدوس بسماء بمريت كبار خنا I'm telling you إذا نجار زحمة نجار دبل تلقيسنا بركتنا خمسيو أبايم سر الرأهوي بك
إذا حماق مثل جسنا إذا حماق دبل نجر إذا حميد إذا قني إذا قال مثل جسنا سيطان بتعم he is so tactful كاب برخت كخطرفك قال نجر جبري إذا أتوا بلالك أطرف منفس أملاك كبرنسبل أيوسني كبرومسي أيوسني قالوا كاب شمول على يدريو there is nothing more than his name his words بك قالوا خاب حلف سماء مريتك حلف قال that's why principle كبرنا ندادله سيطان جن أبزد أتولنا نجر سيجبر لو ممكن ألجيسو ده we are prophesying ألجيسو بك ناي سيطان دبله ناي سجاد دبله انتايو ألجيسو بك ناي سيطان دبله كله ألجيسو بك ناي سجاد دبله واو توم ناي كريستوس دبلو كا غلاطيا 14 توم ناي كريستوس دبلو كا نتسقوم مس ناي فتوت تمنيتو سائلهم ويا بك سجا تميتو we are good بك سجا قد مخلت شعمت مس يسوس تسائلي بك سجا فتوتن تسائلي بك سجا تدقونتينا سجا الحمد لله تجرنا دغبرنا تفوتو بك بمنفس كمالالس املاح حقزنا دو امين بك املاح حقزنا بك لومي اذا خنا قاصرو يدلل منفس قدوس this is not a simple matter أب سعدون أب حبشة أب كله سيد أنصار حلا دلزيا بك نيستي أبا دربي يبلل كاب برخت كاترف كاب كساي كاترف كاب سواء كاترف no we are so clean بك قدوساتنا لو قدوساتنا بروخاتنا هاللويا سيد أن دبلنا نسمعنا سيد أن كمزي no نحنا قدوساتنا نحنا دك أملاكنا هيوت بمنفس أنت عليات ناس بمنفس نمالالس Galatians 5 I love this hallelujah I love what I'm saying hallelujah thank you Holy Spirit I love you woo hallelujah بقى حواتي this is not easy صلوت لومي إذا أتجركم كبرختكم ما يترفون منهم كم نجاراتكم ما يترفون منهم أملاخ نخلنا قربنا نجارالو منفساوي برخت سجاو برخت جن تهنجبر علينا أملاخ نتوم دفكرو نتوم دزوزوي ده إحنا ها نمانينا زوزون نفكرونينا قالوا خان حلوينا بقى this is what it is simple صلوت كنصلي كلنا simple تصلينا عين خيدنا هاللويا أبلكم الله صلوت كنصلي كلنا لو متفتحنا نتحمق نجار كابوسنا دربنا تناقفنا كابز كل حميتين جلملن كنين جلملن سدل جبنا سجاد الجبنا دربنا لومي بك بفوق نحفتي يفكري نحوي يفكري قال تجاجيو تايم والله حوي نديو يسوع كمان ها كندي حاتيات كحرق لي ولا يكونن يوا كم تيسوس ده حدا قالنا نحن ها كن حدا قالنا بنيستي نجار كم زين ديجيروني كم زين ديتاميتني كم زين no this is high school drama كم هو هنقدر في دلنا دولو إذن أقول بقى واتينا كم زي جيرنا قال ده يكون بقى نابك شلل كم زي أبي إرتران قبرنا تزارع بايو شلل كاتخدو أيكون كم زي توات عايق شلل حوي أيكون كم زي شلل بقى كلنا قولوا أنت تعلنا أيكون كلنا we are flow أيكون we flow إننا we are flowless دخونا perfect دخونا أملاخ منيو يسوع كريستوس تراي perfect دخونا كابل حجك perfect دخونا سبع إنس بينيس قبل perfect دخونا أملاخ خلنا نبل بك نحنا بس قولنا أفكرنا له فتينا له أبتصبح يلقنا له ينصحنا له دبول لنا yes أبتصبح confess ندا قبرنا أبتصبح أنت نقبر ندا نصحنا بدم يسوع ندا حسبنا clean I'm telling you when we are clean كنت هون منفس قدوس connected قبرنا بك مسو connect كينا كاب حما علينا I am telling you this is truth أنا بزح أب هيوت يزرر أخو بزي أتخد بزي أختار لك أكل خمزلو بزي أتخد قبلني يدعو بك كم زي أخي يقول أكا بتعمي أنا أبوي مود حاني المساسلني منفس قدوس the best teacher the best father on earth my goodness Holy Spirit يسوع كريستوس ود داويت ود مريم ود نازريت hallelujah the most ay the most high God hallelujah كم زعنا أبو خم دلنا نحنا ولوداتنا we are not going to go like a slave كايكونا بقى كم ولودات أين ملالسنا نحنا بقى ودرت العل أملاحنا hallelujah نيسوس ما ورثوا نبها ورثونا hallelujah زل عالم ما يزدلنا hallelujah ركالنا ماسيانا ماسا اتفرم منفس جنا فورا حقوس أركي عقل لوهات حياونات أمنات حدات يأخذن ببالي نزي خمس مسألة زي سعرارو حق خاء يلبون نزي خاء منك سمعت دورس كأن من تايد قبري نزيد قبري هاللويا يسوس هاللويا نزي مسني قبر تايد قبر منك سمعت كأ النورس أكون أنت تايد بن أتوم خمس زي مسألة زي قبرون منكستي نتقنعات نقلن قبرون تايد بن له نمنكست أملا أورسوني نحنا كم زين قبر أكون هذا هو كان آتن قلن دولو نمنكست أملا أورسون نحنا قم ورثينا هاللويا نعملا دبلنا خير هاللويا بك لو من منفس كبس حجزنا
كابلومي هيوتنا خير بقى سوبرفيشال دخونه كمزي ارتفيشال دخونه يكون بقى سيطان كفتاتنا يدعل believe it or not معلتاو كمزي خمس عنا كحمين this is very usual نحنا قلنا ناي سيطان حسب ناي سيغا حسب ignore ndaغرنا نقدميت كنكيدنا هاللويا نقدميت كنكيدنا يس حما سبيريت كيفنو قولو ناي بوري سبيريت ناغلا مسك كيد وصا إنا بقى نعملنا نغزونا أخا كايلو هادي مو خيدو مصحف قدس الشيطان صبغ يريد فوتو تعز خيد ناي قدني بقى يسوس اب سيولن اب سمان اب كله اتي انت سعير وي يسوس كم زغير كاب سعرتنا نمص بقى كاب سعرنت ناب سعرنتنا كاب ودقت ايكونم اذا تدربي ملاك صوتنا ايوعل بقى كاب حجنا احنا قدسانينا ايكونن بقدسنا اينا نملالس بقى لومي كاب حج جميرنا حد شي وت كلونا بقى I'm telling you this Holy Spirit is saying this wow I love you Jesus Christ of the Nazareth hallelujah كابنا نغو كاودقتنا دال على اجوخ ولا حنتي جبركان اجوخ اي حامخان اجوخ اخساي جبركان اجوخ دل سغاي كم تجبر لهم اسخا تفقدنا يخدابل اكسكيوز ندا جبره يا كريستوس يخلعنا ندعو قلتوا ايسمعكم دحامنا كم زيد جبرنا كم زيد تسالنا قال يكون بقى ذاتس واي وي ار براند نيو نحن حدثنا اسكبلوا انا حدث سبي اسكبلوا بقى انا حدث سبينا بقى تناسحنا اينا نتحمق دربينا اينا منفس قدس حدش ناتو فرا منفس قدس كنجبر حجزنا فقرن قالمنا كله اوستاتيو بقى ساريسيو بدم يسوع دد تغاغنايو دم يسوع forgive and forget داغبره دم سنا حسد بقى نص خوينا انكيدغا شيطان كخكسه كتمصيو صلاه دم يسوع هاليلويا دم غنشل مساي بقى يس صلاه دم غنشل تاني انا نصيحه انا تعاويته انا مرشه بقى I'm free بقى I'm free spirited بقى every second disciple بقى بدم يسوع تحاسب كاس بقى forgive تغيروا الكاس تناسح كاس بقى قد حدش كاي كاتخيد بقى كم حماي نبر كاس حدثه disciple كم عينت اوبورشن امريكا دق سيطان تفلطدهم انت ايطان تغدي لملو انت غزي كسغدو تميلو قرص دبلو I am telling you the truth this is not a joke املحنا ግን لوا لبرورو اجوخ انا ابوي كنده غزي خمول كم زغاغي እንደ ሎሚ ሰባይት ገብረና አብዚ በጽሕ እንደገና ከም ዝጋገ ኖ ወደይ አቸኻ እንዳበለ ደውስልናለሁ I love መንፈስ ቅዱስ I love it ሀግ ገብረን ሪኦ በቃ ሀግ በቃ መንፈሳ ሀግ ዋው በል እሱ ይደኸደ ነበር ቀደም መቋረጽኩ ነው የረብ መንፈስ ቅዱስ ግን ሃሌሉያ ሕያዋይ ብሩኽ አምላኽ ንሐልዎ I am very sensitive ብለናለሁ حلو በቃ መንፈስ ቅዱስ ክንሕልዎ ከመንቋቋ አይደል በቃ ገላህን ገብር አይኮን እንዴ ከይብድሎ ንመንፈስ ቅዱስና ንገድፎ ንየሱስ ናስ ንገድፎ በቃ ከምዚ አሳይ ገብርኒ ንሐወይ ክስታይ ገብ ይقرب ብሎልይ በቃ ዋይ መንፈስ ቅዱስ ከም ውስጥ ብኮለኻ እንዳወሰት ኸይድ ምክንያቱም መንፈስ ቅዱስ ምስ ከምዚና አይከይድኒ በቃ ምስ መንፈስ ቅዱስ ሕዋትና ክንኮን ምሽ እሱስ እንታይ ይልና ካብ ድሕጅ እንታይ ኣስኻትኩም ዓሩፍቱ ኢኹም ይልና ከኒ ኢማጂን አምላኽ እንታይ ኮይኑ ሕዋቱ ገይሩና ዲሳይፕል ገይሩና ዓርኮ ገይሩና ዋው ዓርኮ ካብዚ ድበልጽ እንታይ ኣሎ the best friend I am a friend of Jesus Christ እስከበሉ አና ዓርክ ኢየሱስ እስከበሉ ደጊ ምስኻትኩም ዓሩፍቱ ኢኹም ይሉ በቃ ከመ ያቅሪብናኩ አርካኻ ሁሉ ነገር ትነግሮ አይኮን እንዴ በቃ መንፈስ ቅዱስ አርካምስ ገበርካዮ ናይ ስጋዊን ናይ መንፈሳዊን ብለሲንግ ሁሉ ክፈሰስዩ ቅድም መንግስትን ጽድቁን ድለይማ ሁሉሃ ክስዕብ ሃሌሉያ እስከ መንፈስ ቅዱስ ነጣቃሉ thank you Jesus ንኢየሱስ አጣቆሉ ክብር እስኪምጽሉ አጣቆሉ I am telling you I am free انا ገለ ነገር ተሰማዓን ነገር አለው انا بتعم ደስ ይልን ለበቃ ገለ ተሰማዓን ዘምተ ገለ ነገር ከይዱ ገለ ሓድሽ ነገር ካክሳይገና ያ renewed ሃሌሉያ ንሕናስ ብምሕዳስ ሐሳብ ክልወጥና ነበር ዓለም አይን መስላና ንስጋ አይን መስላና ሃሌሉያ ስጋ ንአምላኽ ከስምሩ አይከኒ it's the opposite ስጋ ተደይቡ መንፈስ ዲብ ይወርድ መንፈስ ተደይቡ ግን ስጋ ይወርድ ካብ ሕጂ ናይ አምላኽና ንሕና እንታይና ሰማያዊና ንሕና እንታይና ሃሌሉያ citizen of heaven ኢና ፓስፖርት ናይ እንታይለና ናይ heaven አለና when we walk around we act like what a citizen of heaven passport nantayo ናይ heaven hallelujah ዘልዓለማዮ እዛ ኣብዚያ 20 30 40 50 መገለማ ዓመት no አይተወሰናነን ያ we are temporary በቃ ኣብዚያ ንግዚ ኢና ደልና ሰማያዊ ዘልዓለማ አቦ ወው ዘልዓለማ አቦን ዘልዓለማዊ ድገበረና ኢና ነበር አይኮነንም hallelujah ሎሚ እንታይ ኮይናለና በመንፈስ ንመላይና አለናምሽ ተመሊና አይናምሽ በመንፈስ ቃ ክንማላለሲና ንስጋ ገጽ አይነቦልና hallelujah ነመስግነ ካለና አቦ ነመስግነ ካለና አስከበልዋ thank you በልወስከ I am telling you this is big deal حواته ተንበምና ተጸለና ወርሽፕ ተገበርና ምስ መንፈስ ቅዱስ ኮኔክትድ ኮይና ምስ መንዳቅ ምዝራቢው
ولا حد تجبر نقدر مس منفس قدس كونكت مس كنا قن ورشبنا تبقالنا هاليلويا قال أملاخنا تبقالنا praying قبل بس حفك تبلمو واي قويتا زي أخا بسيحة I love you Jesus more than I can say تبلم مالت yes هاليلويا كموينا بك نحنا لومي منفساوينا زابير أملاخ نمسكنا كارنا هاليلويا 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 أنا one more time بداي منفسكا انتايدو علوني ديو أنا بداي منفسكا انتايدو علوني ديو أنا بداي منفسكا انتايدو علوني ديو قبل بهم مسكي أنا بداي منفسكا انتايدو علوني ديو أنا بداي منفسكا انتايدو علوني ديو أنا بداي منفسكا انتايدو علوني ديو بونا مسكنا كالنا نمسكنا كالنا Oh Jesus إلتاس كم سولو for Holy Spirit hallelujah hallelujah healing تجبرنا ب Holy Spirit تسألنا ب Holy Spirit preach تجبرنا ب Holy Spirit evangelize تجبرنا ب Holy Spirit تدقسنا ب Holy Spirit تتسانا ب Holy Spirit whoa my best professor hallelujah my father in heaven I love you برواسك I love you hallelujah بقى presence مسكونا كل نجار تبقى بقى سفتوكا favor بفavor بقى موجس هلوكا بقى favor بفavor بقى ترى كل سبب فتوني كل سبب قنع وانت إذا ما عطت هاليلويا oh Holy Spirit our friend our best friend our best father hallelujah is Holy Spirit hallelujah ممهرنايو أصنعنايو hallelujah بارخينايو بقى Holy Spirit تهزنا woo I am telling you the truth we can go hallelujah we can conquer the earth hallelujah كنا حزنا بقى تعسينا بقى تعسي بقى بيننا عين خد بقى Holy Spirit توصل لها Holy Spirit مسايوزا كتأتوا لها Holy Spirit مسايوزا هاليلويا يدي يبالله كم زي داويد منفس why I love داويد هاليلويا كده يبدو هو دايب مساها له كده يبام ده هو كم زي قبرم ده هو كم زي قبرم ده هو كسي قبرم ده حنساب سنة راي نساء الله كسي قبر no أيفان زقبو اسم سي أملاح قدف دبلكا قدف تيلكا قبر ريلكا تقبر تجيركا successful هتخون بسماين بمدرين أبونا مسكنا كالنا دينس أقبكا أملاح نمسكنا كالنا هاليلويا أبسانا قولونا ديت سبسب أملاح نمسكنا كالنا we love you هاليلويا كما هاد بلا فقر دخونا أملاح هذا كويلن هاليلويا كم زخما حد عتينيا كم زيركا تقدف هاليلويا معلتا إندان سهكا هاليلويا بدم كان ده سهكا حد يسب تقبري خامو أنا مسكرنا سيدا أمكو مسكنا كالو هابو هاليلويا نحنا مسكرنا سيدا نقوم دلنا مسكنا كالنا هذا كهابنا صوري لنقول كل سب بدم كا صوري هاليلويا هذا كه نفسه مكحلن كله جنب أخامن مكحلو بك أنا مكحلو صحيحة نوكلك صحيحة هاليلويا the presence of God بهلاونة أملاح كل نجار كنجبرين هاليلويا أبيتي الchurch healing كجبري هاليلويا بيتي الchurch كتسبب يا بيتي الchurch I'm prophesying big deal نجار كخوني هاليلويا prophets كتسيا evangelists كتسيا apostles كتسيا ممهران كتسيا pastors كتسيا أبيتي الchurch كل نجار كجبري بك نسينا لنا نتقبعات every day نسعاته لنا لما فسق قدس نتقبع بيو أملاخ حرر كنبلو حرر hunger كلنا دللي على hunger بك كم هون جبرنا منفس قدس مسانا كوز كأتيو أبونا مسكنا كالنا نفكر كالنا كما هاد بلا حلال أملاخ سددل نمسكنا كالنا سلت حلال أنا مسكنا كالنا بمنفس كأسل تملال سنة تمسكن سلنا فكر تدبل كأننا هاللويا سلنا فكرك قال كاسنا نحلو تمسكن أبو عمي بلنا صح مناسل للحاته وسل لهم كاتم مسكن بمنفس كان فكرنا كنفتوينا رخن بحالنا كل نجار بمنفس كان جبرنا سم كان زل العالم يبارك in Jesus mighty name amen hallelujah تعال كنا نصلي خيرنا يدوبون ኢየሱስ ክርስቶስ ተማንነው እንዘልዓለም እሱ ጎይታዩ ንሱ ህያዊው ጾርና
ونن معلت تصورنا زتصور زي سلكي እግዚአብሔር ሕያዊ لومون كم قدمو እሱ ሕያዊ ምሳና له ሃሌሉያ ሃሌሉያ ስሙ ይባረክ እግዚአብሔር ስምካ ይባረክ ስኻዓቢ ስለዝኾንካ ተመስገን ናይ ምሕረት አምላኽ ተመስገን ምሕረትካ ስለዝበዝሕልና ዝደውልና ስለዘለና ተመስገን ካብ ምሕረትካ ዝተለዓለ እግዚአብሔር ካፍት ፍቅርካ ዝተለዓለ እግዚአብሔር ሃሌሉያ ኢየሱሰይ ብዙ ምስጋና ብዙ ዝማሬ ወደ ማደሪያህ ይጄ ገባለው አምላክ ነህና ስለሚገባህ ብዙ ምስጋና ብዙ ምስጋና ብዙ ዝማሬ ወደ ማደሪያህ ይዤ ገባለው አምላክ ነህና ስለሚገባህ ብዙ ምስጋና ብዙ ምስጋና ብዙ ዝማሬ ወደ ማደሪያህ ይዤ ገባለው አምላክ ነህና ስለሚገባህ አንተን አመልክሃለሁ አንተን አመልክሃለሁ አንተን አመልክሃለሁ አንተን አመልክሃለሁ እንዳንተ ታማኝ አምላክ ማነው እንዳንተ ታማኝ አምላክ ማን እንዳንተ ታማኝ አምላክ ማነው እንዳንተ ታማኝ አምላክ ማነው እንዳንተ ታማኝ አምላክ ማነው እንዳንተ ታማኝ አምላክ ማንተ አንተ አመልክሃለሁ አንተን አመልክሃለሁ አንተን አመልክሃለሁ አንተን አመልክሃለሁ እንዳንተ ታማኝ አምላክ ማነው እንዳንተ ታማኝ አምላክ ማነው እንዳንተ ታማኝ አምላክ ማነው እንዳንተ ታማኝ አምላክ ማነው በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ በብዙ ምስጋና በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ በብዙ ምስጋና በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ በብዙ ምስጋና በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ በብዙ ምስጋና በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ ምስጋና በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ በብዙ ምስጋና በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ
ምስጋና በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ ብዙ ምስጋና በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ በብዙ ምስጋና በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ በብዙ ምስጋና በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ በብዙ ምስጋና በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ በብዙ ምስጋና በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ ብዙ ምስጋና ብዙ ዝማሬ ወደ ማደሪያህ ይዤ እገባለሁ አምላክ ነህና ስለሚገባህ ብዙ ምስጋና ብዙ ምስጋና ብዙ ዝማሬ ወደ ማደሪያህ ይዤ እገባለሁ አምላክ ነህና ስለሚገባህ በብዙ ምስጋና ብዙ ምስጋና ብዙ ዝማሬ ወደ ማደሪያህ ይዤ እገባለሁ አምላክ ነህና ስለሚገባህ ብዙ ምስጋና ብዙ ምስጋና ብዙ ዝማሬ ወደ ማደሪያህ ይዤ እገባለሁ አምላክ ነህና ስለሚገባህ ብዙ ምስጋና ብዙ ምስጋና ብዙ ዝማሬ ወደ ማደሪያህ ይዤ እገባለሁ አምላክ ነህና ስለሚገባህ ሃሌሉያ ብዙ ምስጋና ብዙ ምስጋና ብዙ ዝማሬ ወደ ማደሪያህ ይዤ እገባለሁ አምላክ ነህና ስለሚገባህ አንተ ማልካለሁ አንተ አመልክሃለሁ አንተ አመልክሃለሁ አንተ አመልክሃለሁ አንተ አመልክሃለሁ እንዳንተ ታማኝ አምላክ ማነው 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 በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ ሸኝሃለሁ
በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ አሰኝሃለሁ በብዙ ምስጋና እገባለሁ ፊት እገባለሁ በብዙ ዝማሬ እገባለሁ ደስታ አሰኝሃለሁ ሃሌሉያ ሃሌሉያ ኢየሱስ ሃሌሉያ ምስጋና ሃሌሉያ አምልኾና ናብ ዝፋንካ ይዕረግ ኢየሱስ ሃሌሉያ ሃሌሉያ ኢየሱስ ሃሌሉያ ስምካ ይባረክ ኢየሱስ ሃሌሉያ ክብር ንህበካለና አምልኾና ናብ መቅደስካ ኢየሱስ ዝፋንካ ሃሌሉያ ብክብሪ ይመላእ ዝፋንካ በምልኾ ይመላእ ዝፋንካ በምስጋና ይመላእ ዝፋንካ ሃሌሉያ ሃሌሉያ ተመስገን ሃሌሉያ መንግስትኻ ሃሌሉያ ትብዓት ረኺበ ካቱ መቅደስ ተዘርጊሑለይ ምሕረትካ ትብዓት ረኺበ ሳላኹ ብርደምካ ተዘርጊሑለይ ዘንጊ መንግስትኻ ትብዓት ረኺበ ካቱ መቅደስካ ተዘርጊሑለይ ዘንጊ መንግስትኻ ሞጎስ ረኺበ ሳላኹ ብርደምካ ተዘርጊሑለይ ዘንጊ መንግስትኻ ሞጎስ ረኺበ ከኣቱ መቅደስካ ተዘርጊሑለይ ዘንጊ መንግስትኻ ትብዓት ረኺበ ሳላኹ ብርደምካ ተዘርጊሑለይ መንግስትኻ ሞጎስ ረኺበ ምሕረትካ ዝበዝሓለይ ሰብኮየ ነፍሰይ ይፈልጣንዴ ምሕረትካ ዘለዓለኒ ሰብኮየ ኣነመኔ ጎይታይ ኣነመኔ ፍቅርኻ ዘለዓለኒ ሰብኮየ እንታይ ዘይፈልጣንዴ ኣነመኔ ፍቅርኻ ዘለዓለኒ ሰብኮየ ኣነመኔ ጎይታይ ኣነመኔ ፍቅርኻ ዘለዓለኒ ሰብኮየ ንሰይ ይፈልጣንዴ ኣነመኔ ፍቅርኻ ዘለዓለኒ ሰብኮየ
እንታይ ክብል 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 አሰይ እንታይ ክብል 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 ክዝምሬ ንምሕረትካ ክዝምሬ ንምሕረትካ ምልኺ ከምልኺ ንምሕረትካ ከምልኺ ንምሕረትካ ከምልኺ ከምልኺ ንፍቕርኻ ንፍቕርኻ ከምልኺ ንፍቕርኻ ከምልኺ ከምልኺ ንፍቕርኻ ከምልኺ ንምሕረትካ ኣነ መን ጎይታይ ኣነ መን ኣነ መን ኣነ መን ፍቕርኻ ዘለዓለኒ ሰብኮየ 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 ነፍሰይ ይፈልጣ እንዴ ኣነ መን ኣነ መን ኣነ መን ምሕረትካ ዘለዓለኒ ሰብኮየ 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 ኣነ መን ጎይታይ ኣነ መን ኣነ መን ኣነ መን ፍቕርኻ ዘለዓለኒ ሰብኮየ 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 ነፍሰይ ይፈልጣ እንዴ ኣነ መን ኣነ መን ኣነ መን ምሕረትካ ዘለዓለኒ ሰብኮየ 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 እንታይ ክብል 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 እንታይ مخبر يسوس أتا مفكر يسوس هاللويا يسوس هاللويا يسوع كريستوس قويتاي السهيا ونزل عالم أبزفان تصنع زنبر زلو يسوس ود أملاك هياوي هاللويا تزتصوعنا هياوي تزفكرنا هياوي
እትብዶም ዝዓደገና ህያዊ ሎሙን ህያዊ አብዝፋኑ ጸኒዕ ዝነብር አምላኽና ህያዊ ዕድለኛ እንዳበልና ክንዝምሪን ሃሌሉያ ነዚ ዕድል ዝሃበና እግዚአብሔር ስሙ ይባረክ ሃሌሉያ ኢየሱስ እግዚአብሔር ናይ ብሓቂ አምላኽ ምምላኸይ ዘላለም ዕድለኛ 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 ንዓኻ እግዚአብሔር ናይ ብሓቂ አምላኽ ምምላኸይ ዘላለም ዕድለኛ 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 ንዓኻ እግዚአብሔር ናይ ብሓቂ አምላኽ ምምላኸይ ዘላለም ዕድለኛ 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 ንዓኻ እግዚአብሔር ናይ ብሓቂ አምላኽ ምምላኸይ ዘላለም ዕድለኛ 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 ንዓኻ እግዚአብሔር ናይ ብሓቂ አምላኽ ምምላኸይ ዘላለም ዕድለኛ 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 ንዓኻ እግዚአብሔር ናይ ብሓቂ አምላኽ ምምላኸይ ዘላለም ዕድለኛ አማልኽቲ አሕዛብ ኣዒንቲ ኣለዎም ኣይርዩን ኣዛና ኣለዎም ድማ ፍጹም ኣይሰምዑን ንስኻ ግን እግዚአብሔር ትርኢ ኢኻ ትሰምዕ ኣብ ዘመናት ኩሉ ኣይትራእየን ንዓኻ ዝመስል ኣማልክቲ ኣሕዛብ ኣዒንቲ ኣለዎም ኣይርዩን ኣዛና ኣለዎም ድማ ፍጹም ኣይሰምዑን ንስኻ ግን እግዚአብሔር ትርኢ ኢኻ ትሰምዕ ኣብ ዘመናት ኩሉ ኣይትራእየን ንዓኻ ዝመስል ኣማልኽቲ ኣሕዛብ ኣዒንቲ ኣለዎም ኣይርዩን ኣዛና ኣለዎም ፍጹም ኣይሰምዑን
نسخا كن اكسيابير تريقا تسمع عبسمنات كله عيد راي عاقاز سلازي دماي زحبوس كري كبير كاخنكس صخنو كباغا خوين لي كملخ نعاخا يسوسي سلازي دماي زحبوس كري كبير زغلوس كباغا خوين لي كملخ نعاخا يسوسي سلازي دماي زحبوس كملخ نعبر يخزوس زغلوس كباغا خوين لي كملخ نعاخا يسوسي كم لغكا كم لغكا كم لغكا كم لغكا كم لغكا كخبركا كخبركا كم لغكا علي أملاغيها كخبركا نقوس أملاغيها كم لغكا كبور أملاغيها كنقسكا نقوس أملاغيها كم لغكا كبور أملاغيها كنقسكا نقوس أملاغيها كم لغكا كبور أملاغيها كنقسكا نقوس أملاغيها كم لغكا كم لغكا كم لغكا كنقسكا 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 كم لغكا أملاغ زيغا كنقسكا أملاغيها كم لغكا نقوسيها كنقسكا أملاغيها نبخازت متو قصوم يتصبارغو نبخازت العلم برهانكاب قصوم يرن نبخازت متو قصوم يتصبارغو كبخازت العلم برهانكاب قصوم يرن أبكت كان حاقوس قابلو أبكت كان حاقوس قابلو أبكت كان حاقوس قابلو أبكت كان حاقوس قاب أبيتك أبيتك نحاقوس قابلو أبيتك أبيتك نحاقوس قابلو أبيتك نحاقوس قابلو أبيتك نحاقوس قاب أبقالك أبقالك نحاقوس قابلو أبقالك نحاقوس قابلو أبقالك نحاقوس قابلو أبقالك نحاقوس قاب
أملاخي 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 نقوسي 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 أدوناي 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 الشاداي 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 فواسي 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 ردائي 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 محاري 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 tsakawi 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 amlachi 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 negosay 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 amlachi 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 negosay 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 Adonai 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 negosay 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 ሰማይ ሰማያትን ወርሃይ ከዋኽብትን ቃልካ ፈጢርዎ ክሳዕ ሕጂ እውን ኣሎ ኣጽኒዕዎ እዚ እናጠንተንኩ ክሓልፍ ከለኹ ኣምላኸይ ምዃንካ ይሕጐስ ኣለኹ ይሕጐስ ኣለኹ ኣምላኸይ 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 ንጉሰይ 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 ኣዶናይ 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 ኤልሻዳይ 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 ረዳኢ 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 ሓጋዚ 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 ፈዋሲ ፈዋሲ
تزخون من حكوسات سبادري أحلف كله قريبة حاتيتيو انتاي كم زخونو كلهم حبيرهم بحدا نمتي يسوس قبل مليسو تزخون منجي حكوسات سبادري كحلف كله قريبة حاتيتيو انتاي كم تخونو كلهم بحديرهم بحدا نمتي يسوس قبل مليسو تزخون منجي تبعقي قبل بيحاديرو برتبعقي قبل بيحاديرو كم لغكا وانتي أفرغتي ويتايقها ويتاقمون عاركي برتبعقي قبل بيحاديرو برتبعقي قبل بيحاديرو كم لغكا وانتي أفرغتي ويتاقها ويتاقمون برتبعقي قبل بيحاديرو برتبعقي قبل بيحاديرو كم لغكا وانتي أفرغتي
برتع بهدي عم لبي حديرو برتع
حكوسيلة نفسي حكوسيلة حكوس حكوسيلة نفسي حكوسيلة أخا حكوسيلة نفسي حكوسيلة حكوسيلة ኢየሱስ ጎይታ እዩ አምልኽና ደይን ጸግቦ አምላኽ ይዘለና ክብርና አምላኽ ይሁን ኦ የስ ንዓኻ ዝመስል አምላኽ የለን አምልኽና ደይን ጸግበካ ኢየሱስ ተመስገን ኦ ደሐጉስ መንፈስ ይደሎ እዚ መንፈስ ከመይ የቀባበለና ይረኻኸበና ከምደሎ ይድርኢ ዘለኹ ኢየሱስ ጎይታ እዩ ትማሊ ምሸት ቅድሚ ምድቃሲ ሓደ ቃልየን ብብነረስ ምዝናይሎም ጸሎትን አምልኾን ተተሓሓዘ ኮይኑ ተራእየን ሞኒ እስከ ከካፍለኩም ሃሌሉያ ሓንቲ ቃል ያሞ ምሳኹም ከእምበና ስለዝደለኹ ኢየሱስ ክርስቶስ ጎይታ እዩ ኣብ መዝሙር ዳዊት የረኺበያ እንታይ ትብላሎ ሙታንን ስቕ ምባል ካብ ስቕ ምባል ዝወረዱ ኩሎም ንእግዚአብሔር አያመስግንዎን ሙታንን ናብ ስቕ ምባል ዝወረዱን ኣብ ውሽጢ ኣትዩ እቶም ሙታን ኦልሬዲ መይቶም እዮም ምክንያቱም ልሳን ይብሎምን ክዛረቡ ይክእሉን እዮም በህይወት አለና እንዳበሉ ግን እግዚአብሔር ደየምልኹ ሰባት ከም ደለው ተረዲእኒ ንሕና ግን በክርስቶስ ኢየሱስ ህይወት ድረኸብና እዚ ስልጣን ተዋሂብና ንእግዚአብሔር ከነምልኹ ወጎደኒ ንእግዚአብሔር ንዘላለም ከነምልኹ ታብ ትሕቲ ያደላ ቃል እንታይ አትብል ንሕና ግና ካብ ሕጂ ንዘላለም ያትብል ስለምንታይ ህይወት ስለድረኸብና ህይወት ምስተረፉ ኢየሱስ ክርስቶስ ጎይታ እዩ ነዚ ህይወት ድረኸበ ሰብ ንዘላለም ከመስግን ጥራሕ ይደለዎ ኩነታት አይኮን እንድሕዞ ይጸልምት አይጸልምት ብዘይ ገድስ ይጣዓሙ አይጣዓሙ በዛዓለም ብዘይ ገድስ ግን ህይወት ደሃቦ ክርስቶስ ኢየሱስ ንዑ ኣብቲ መስቀል ዋጋ ዝኸፈልሉ ኢየሱስ እንዳራአየ ንዑ ከመስግን እዚ ስልጣን ተዋሂብዎ እዩ እዚ ዕድል ተዋሂብዎ እዩ አነ ንስኻትኩም ንኸነ መስግን ጥራሒና ኣብዛ ዓለም ንነብር ተረፈ ጊዜና ኩነታት አይሕዘናን እዩ እንዳመስገና እግዚአብሔር ክብር እንዳሃብና ነዛ ዓለም እዚአስ ጠንጢና ያነኽን ሓልፍ ካብቶም ሙታንን ካብቶም ንእግዚአብሔር ደይፈልጡን ስቕ ድብሉ ከይመስገኑ ዝተረፉን ፍሊ ዘብለና ህይወት ስለደለና ህይወት ምስተረፉ ኢየሱስ ክርስቶስ ጎይታ እዩ ሕጂ እንዳጸለና ኸለናስ መንፈስ ቅዱስ ይደተሓሕዘና ደሉ እዚ ቃል ሕጂ ኮንኩናን ቢበየ ተማለ ምሸተን ቢበየ ደኺመ ከደቀስ ቅድሚ መኻደሲ ጽቂለ የነብብ ነረሞኒ ኣብ ውሽጢ ሓዲሩ ደጊመን ቢበዮ ሕጂ እንዳጸለና ኸለናስ ትዝ ይልኒ ነዛ ቃል እዚአስ ብዛኻትኩም ክዛረብ ናይ ግድን መንፈስ ቅዱስ አተዓላዓ ይልኒ ኢየሱስ ክርስቶስ ጎይታ እዩ ክብርና አምላኽ ይሁን አመስጊና ደይን ጸግቦ እግዚአብሔር ይደለና ዋው መንፈስ ቅዱስ ይባረክ ኢየሱስ ክርስቶስ ይባረክ ሃሌሉያ መተን ባህታ ብዙሕ ይብልናን ግን ደቅና የዓብዩ ለወዶ ትሪዮም ኣለኹም ይውለዱ ትማሊ ተወሊዶም ለምኽንድሪዮም ከለና ኾደደደ ብሉሎም ማእከልና ድሕዞም ሰባት የድልዮም ኣለዉ ፕሮግራም ከነውፅኢና ቅድሚ ሕጂ ነጊርናኩም ነርና ኢና ሞኒ ደቅና ክንሕዝ ሬጋ ምስ በጽሐናስ ኩላና ሓላፍነት ወሲድና ኣብቲ ምስ ተጠቅዐት እንዳራኣና ክንሕዞም ኢና ኢየሱስ ክርስቶስ ጎይታ እዩ ነዞም ንኣሽቱ ኢና ድብል ዘለና እቶም ዕኹኽ ድበሉ ድማ ምግልጋል ጀሚሮም ኣለዉ ለሞን ፕሮግራም ኣለዎም ዝመጽኦም ክዝምሩልና እዮም ወዶ ተዳልዮም ዲዮ ኣለዉ ብደገ ሓራይ ኦኬ ስጋ ዓሳቶም ድመጹ ኩላናሲ ዕሽርን መብአን كندالهم إنتان أمان نجوم مزيو تصلي لنا يوم قال درساكو ومتنبهتان دحراليو سون كذا آخركم يو مو دكنا كن حزومينا قبل بنا حجنا حازو نت برنامج مسوتس دمس دلو سنبت منيو ندابل الناس كلها نحلف إنتنا خنوسة يسوع كريستوس قويتايو قاعد كنا دمسو خنصلينا يسوع قويتا زابير بارك أبون بارك كلنا نمسكنا كلنا كور مسكنا شبشبا نأخا يخون أبو بخلو نجر تبارك حج دما نأخا نجزاخا زلنا أمتينا لنا مو كتباركون نزله أبو بخلو نجر سخا ملاي أملاخ سلز خون كان نبارك كلنا أبو تقول لنا نجر تلو
ሰማይ መስኮት ከፊትካ ትባርኹ ንጸልይ አቦ ቀሪ ጊዜና ንአኻ ንህብ በኢየሱስ ስም አሜን። Good grammar
زلوخا نودا غزيلا نودي عسياب حوفا بلبات من ياك تقبرو ودينا حلالا ونقوس نسخات فرد تيغون عبعلخا تهيا وهزاناتي ايو تيموت قناتا تهيا وهزاناتي ايو تيموت قناتا انكسي ابهير يرئيو ايرئني وايتبلو انكسي ابهير يرئيو ايرئني وايتبلو انكسي ابهير يسمعيو ايسمعني وايتبلو انكسي ابهير يسمعيو ايسمعني وايتبلو ويتاي حقي كونن حسوتنا إذا سبيتي تأمن ودي أبحوق فينيرو وداقن بدقوس وميتو ويتاي حقي كونن حسوتنا إذا سبيتي تأمن ودي أبحوق فينيرو وداقن بدقوس وميتو እግዚአብሔር ይርአዩ አይርአን ይዋይትበሉ እግዚአብሔር ይርአዩ አይርአን ይዋይትበሉ እግዚአብሔር ይሰምዐዩ አይሰምዐን ይዋይትበሉ እግዚአብሔር يسمعيو يسمعني ويتبلو زياز هي ودي تموت كعا ودخي تبلالا زياخا عيفال تموت دعا ودخي تهياوسي ودي تبلالا مبارسي سيفان تولي نتهياو هسان أبكلتا مغلو تفرقا نتحنتي تفرقا خا نتحنتها بوا The gang leader, formerly known as A-Train, continued. ونقوزي يا وهزانا هوا تقول عايك أتنقوي تينلعلنها ونقوزي يا وهزانا هوا تقول عايك أتنقوي تينلعلنها يقوزي قال كائمون صادقين I waste I home Al-Kaiyu Bigusay Al-Kaimun Sadiqin I waste I home Al-Kaiyu Xavier Yir'ayu Ayre'ani Waytabaru Xavier Yir'ayu Ayre'ani Waytabaru Xavier يسمعيو يسمعني ويتبلو እግዚአብሔር يسمعيو يسمعني ويتبلو مغتاسي تقتلوا
ትህያው ህፃን ነዚያ ሃቦ ኣዲኡ ንሳያ ኣይ ገርምንዶ ናይ ሰለሙን ጥበብ ክፈላሊ ቁኑዕን ሓሳውን ሰብ ተባሂልሉ ቅድሚኡ ድሕሪኡ ዝመጽእ ከም ዘልቦ ንጥንቱ ዓለም ግና ክልተ ጊዜ ተዛሪባ ካብ ሰለሙን ዝዓቢ መጺኡ መድሕና ጥበብ ሰለሙን ንንግሥቲ ሳባ ኣደኒቑዋ ኣገሪምዋ ሪኣ ብፍጹም መምናው ኣብያ እወ ናይ ኢየሱስ ናይቲ ልዑል ኣምላኽና ምድራዊ ዘይኮነ ሰማያዊ ጥበብ ክህበና ንጥበብ ሰብ ከፍርስ ብዕሽነት ሰብ ዝተገልጸ ንጉብዝና ሰብኣይ ንዕኡ ብድኻም ቆልዑ ዝኸበረ ሰብ ንኽበሃል ብምቕንጣት ክብረቱ ዘይሓፈረ ነቲ ዝጨነወ ሬሳ ሕያው ዝገበረ ኣብ መስቀል ዝተሰቕለ ሞይቱ ዝተቐብረ ንሓይሊ ጸልማት ስዒሩ ካብ ሞት ዝተንስአ ኣብ የማን ኣምላኽ ዝተቐመጠ ንሱ ጻድቕ ፈራዲ ዘይብሉ መሳሊ ኩነት ጊዜ እዋን ዘይድርቶ ከመቕጽበት ዓይኒ ንኹሉ ዝቕይሮ ዓብ ኣምላኽ እዩ ማንም ዘይድርቶ ስልጡን እዩ ንሱ ኩሉ ዝከኣሎ ስልጡን እዩ ንሱ ኩሉ ዝከኣሎ እግዚአብሔር ይርዩ አይርእን ይዋይትበሉ እግዚአብሔር ይርዩ አይርእን ይዋይትበሉ እግዚአብሔር ይሰምዕዩ አይሰምዕን ይዋይትበሉ እግዚአብሔር ይሰምዕዩ አይሰምዕን ይዋይትበሉ Jesus is love. John 16:33. In the world there's tribulation. Psalms 104 verse 33. I will sing and praise to the Lord as long as I live. Philippi 4:4 بيسوس تحاجسو دقيمة تحاجسو بيسوس تحاجسو دقيمة تحاجسو يبلكم على الخير. Romans 12:9. Hate what is evil, hold on to what is good. For God has not given us the spirit of fearfulness. 2 Timothy 1:7. Jesus love. In the beginning, God created the heavens and the earth. Genesis 1:1.
also going to get the microphone saying hallelujah? No. Yes. Yeah, he's going to say that. ኢየሱስ ጎይታ ኣብዚ ቦታ ይወጃለሁ ኢየሱስ ጎይታ ኣብዚ ቦታ ይወጃለሁ ኢየሱስ ጎይታ ኣብዚ ምድሪ ይወጃለሁ ኢየሱስ ጎይታ ኣብዚ ምድሪ ኢየሱስ ጎይታ ጎይታ ኢየሱስ ጎይታ ጎይታ ኢየሱስ ጎይታ ጎይታ ኢየሱስ ጎይታ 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 ጎይታዩ እበላለሁ ጎይታዩ እበላለሁ ጎይታዩ እበላለሁ ጎይታዩ እበላለሁ ጎይታዩ እበላለሁ ጎይታዩ እበላለሁ ዓለም ጥራይ ንኣምላኽካ ያሪቆ ፈሪሱ ክዮይሃ ዘም ጥራይ ንኣምላኽካ ያሪቆ ፈሪሱ ክዮይሃ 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 ንኣምላኸይ ከም ዝኮየ ሓደ ምስ በልኩ ክልተ ምስ በልኩ ሰለስተ ምስ በልኩ ኣርባዕተ ምስ በልኩ ሓሙሽተ ምስ በልኩ ሽዱሽተ ምስ በልኩ ሸውዓተ ምስ በልኩ ያሪቆ ፈሪሱ ያሪቆ ፈሪሱ ፈሪሳ ያሪቆ ፈሪሱ ያሪቆ ፈሪሱ ያሪቆ ፈሪሱ ያሪቆ ፈሪሱ ያሪቆ ፈሪሱ ያሪቆ ፈሪሱ ንኣምላኸይ ከም ዝኮየ ሓደ ምስ በልኩ ክልተ ምስ በልኩ ሰለስተ ምስ በልኩ ኣርባዕተ ምስ በልኩ ሓሙሽተ ምስ በልኩ ሽዱሽተ ምስ በልኩ ሸውዓተ ምስ በልኩ ያሪቆ ፈሪሱ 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 ሃሌሉያ ኢየሱስ ክርስቶስ ጎይታ እዩ ተስፋ ኣለና ወዶ ኣይናምን እንዲና ተስፋ ኣለና ክርስቶስ ክመጽኡ ጥራሕ ይኮንና ንብል ዘለና ተስፋ ኣለና ዞም ሕጂ እንዳረኣናዮም ዳዓቢ ዘሎ ደቅናሲ ኣብዚ መድረክ ጠጦይሎም ምዝማር ጥራሕ ኣይኮነን ኣብዚ ጠጦይሎም ድማ ቃል ከካፍሉና እዮም ወዶኒ ክንሪኢና እንዳዓበዩ ኸይዱ ከለውሲ ደገረም ነገር ደገረም ጥበባዊ ልዕልዮም ይድራኣይኒ ደሎ ነዚ ቦታ ዝኽረከቡና ዝኸዱ ደቂ ኣለውና ማለት እዩ ኣይንሓፍርኒና ወዶ ንሕና እንዳኣረግና ክንከይድ ከለናስ መን ይትከኣና ድብልሲ ሕቶ ብርእስና ይህልውን ይዓብዩ ኣለዉ እግዚአብሔር ድማ ይዕብዮም ብጥበብ ንጸጋን ድማ ይዕብዮም ኣሎ ወዶ እስከ ንባርኮም ነዞም ቆልዑ ኩላና እዳውና ልዕልና ንባርኮም እግዚአብሔር አምላኽና ተመስገን ዝዓብዩ ቆልዑ ኣብዚ ቤተ ክርስቲያን ትህበና ስለደለኻ እግዚአብሔር አምላኽ ንቤትካ ዘገልግሉ ደቅታት ትህበና ስለደለኻ ይመስግነካ ኣለሁ አቦዬ በሁሉ ጥበብ ከተባረኹም በሁሉ ጸጋ ከተባረኹም እግዚአብሔር አምላኽ እዳውና ንህቦም ኣለና እግዚአብሔር አምላኽ እስኻይኻ ጥበብ ትህብ ንኹሉ እግዚአብሔር አቦዬ መገዶም ድማ ትገልህ መገዶም ተሳልጥ እስኻ ስለድኾንካ እግዚአብሔር አምላኽ ንዓኻ መልስና ንማዕቅቦም ኣለና ደግፎም እግዚአብሔር አምላኽ يعبيوم እግዚአብሔር አምላኽ ዘድልዮም ዘበለ ሁሉ እስኻ ከተማለ አሎም
እግዚአብሔር አምላኽ ከም ወለድ ንሕና መገድ ጥራሕና ክነሪኦም ንኽእል ኩል ጥበብ ግን ካባኸ እዩ እግዚአብሔር አምላኽ የሞን ልልቦም በመንፈስካ ተዛረቦም አማዓልት እግዚአብሔር አቦዬ ካብ ክፉ ሁሉ ኸውሎም እግዚአብሔር አምላኽ ነመስግነካለና እግዚአብሔር አቦዬ ከም ዝደበለ ጊዜ ዝተበና ስለደለኻ ተረፈ ጊዜና ድማ ሰኻ ሕለፉ እግዚአብሔር አምላኽ ነዝም ኣብዚ መድረክ ዘገልገሉና መዘምራን በጸሎት ዝመሩሕና እግዚአብሔር አምላኽ ንኹሎም ድማ እግዚአብሔር አቦዬ ክትባረኹም ጽልይ ኣለኹ እግዚአብሔር አቦዬ የጋርና ቀላጥፍካ ድማ እግዚአብሔር አቦዬ ኣብዚ ቤት ድማ ቃልካ ክንካፈል በረኸትካ ክንካፈል በመንፈስካ ክንቀባበል ትድግፈና ስለደለኻ ነመስግነካ አሜን ንኩላና ድማ ባረኸና ሕጂ ድማ እግዚአብሔር አቦዬ ካብትስኻ ደይውዳ ደኾነ በረኸትካ በቃልካ ክትራኸበና እግዚአብሔር አቦዬን ህይወትና ደሃንዝ ቃል ድማ ሒስካ ክትመጽእ በመንፈስካ ክትዛረበና ኣብዚ ደው ኢሉ እግዚአብሔር አምላኽ ቃልካ ሒዙ ድመጽእ ድማ ባርያ ወእግዚአብሔር አቦዬ ካብኡ ደይኮነስ ካባኻ ደኾነ መልእኽት ከመሓልፍ ምእንታን ህይወትና ደጠቅም መልእኽት ከመሓልፍ ምእንታን ክትድግፉ እስኻ ኣብኡ ገርካ ክትዛረበና እግዚአብሔር አቦዬ ንሕና ድማ ክንሰምዕ ክትረድአና ጽልይ ኣለኹ አሜን ተረፈ ጊዜና እስኻ ሕለፉ አሜን ወድኻ በኢየሱስ ክርስቶስ ስም አሜን ሎሚ ቃል ተካፍለና ሄኖክ ሓውናዩ ኩላና ልብና ከፊልና ክንሰምዖ ካብ እግዚአብሔር ድኾነ መልእኽቲ ከም ድኾነ ድማ ተቐቢልና ሒዝና ክንወፅእ እግዚአብሔር ይደግፈና ኢየሱስ ክርስቶስ ጎይሳይ እግዚአብሔር ክሳብዚያ ሰዓት ዝረዳና ስሙ ይባረክ በሐቂ ከም አምላኽ ዝበለ አምላኽ የለን እሱ ኃያል ብርቱ እዩ እጁን ዝረዳና ዘሎ አምላኽ ንሱ ስለዝኾነ ክብር ይወሃቦ በሐቂ አምላኽና ጻድቅ እሙን እዩ እስኪ ንእሽተይ ክንጸልይና ናብ ተቀልጢፍና ናብ ቃል አምላኽ እንከይድና እስኪ እግዚአብሔር በቃሉ ክዛረበና እስኪ ክንጸልይና በሐቂ እትድሰምን ዘለ እዝኒ ይስማ ይብል እግዚአብሔር ኩል ጊዜ በቃሉ በመዝሙር በኩሉ ነገር ይዛረብ እዩ አምላኽ ይዛረብ እዩ በሐቂ ትደስተው ኤልትራ ያስተው ነበር እግዚአብሔር ይዛረብ እዩ እስኪ ና አምላኽና እስኪ አምላኽ ተዛረበን እስኪ ንበላው በሐቂ ይዛረብ አምላኽ ትነምለኹ አምላኽ ነሱ ድዛረብ አምላኽ ይዘለና ኢየሱስ ሃሌሉያ እስኪ መንፈስ ቅዱስ ተዛረበን እስኪ በሉ እስኪ ሓንቲ ቃል አምላክ ከምበበ በአነ ሸከን ጸሊና እንታይሉ ንሱስ የሐሌልኩም ይሞ ንኹሉ ሐሌትኩም አውድቁዋ እንታይሉ ንስ ቀዳማይ ጴጥሮስ 5:7 እንታይሉ ንሱ የሐሌልኩም ይሞ ንኹሉ ሐሌትኩም አውድቁዋ ይብል እስኪ ኩሉ ሐሌትና እንብሎ ዘበለ አብ ቅድመ አምላኽ ነውድቆ ንሱ የሐሌልና ካብቲ ገዛ ርእስና ንሐሌሉ ለዓሊ እግዚአብሔር ንርእስና ዝሐሌሉ ይበዝሕ ካብቲ ነህና ንገዛ ርእስና ወይካ ንቤትና ንሐሌዮ ሐሌት እግዚአብሔር ደሐሌዮ ሐሌት ይበዝሕ ሃሌሉያ እግዚአብሔር ህጁን ጻድቅ ይኻሞ ክብር ንበካለና አቦ በቃልካ ጌርካ ክትዛረበና ይጽልይ እግዚአብሔር ሆይ አብ ቃልካ ህይወት አለ አብ ቃልካ ምንጋፍ አለ አብ ቃልካ ምስጋር አለ እግዚአብሔር ሆይ አብ ቃልካ ፈውስለሞ አቦ ነቲ ክፍወስ ዝግቦ ክንፍወስ ነቲ ክብርት ዝግቦ ክብርት ነቲ ክንሳገረሉ ዝግባእና ድማ ክንሳገረሉ እግዚአብሔር ሆይ ኃይል ቃልካ ውሽጥና ክሰርጽ ጽልይ ኣለኹ እግዚአብሔር ሆይ ቃልካ ንዝሞተ ሕያው ዝገብር እዩ ቃልካ እግዚአብሔር ሆይ ነታ ተሰበረት ነፍሲ ትጽግን ያሞ እግዚአብሔር ሆይ ነታ ተስፋ ዝቆረጸት ነፍሲ ተበርቲአሞ አቦ ሓደ ቃልካ ክትህበና ይጽልይ ኣለኹ እግዚአብሔር ሆይ ከምቲ ባሪያ ዝበሎ ሓንቲ ቃል ተዛረብ ወደይ ክፈወስ ዝበሎ እግዚአብሔር ሆይ ሓንቲ ቃል ተዛረብ ህይወትና ክፈወስ ሓንቲ ቃል ተዛረብ ሃዳርና ክፈወስ ሓንቲ ቃል ተዛረብ ምድርና ክፈወስ እግዚአብሔር ሆይ ስለና ተዛረብ
ስለ ቤትና ተዛረብ ስለ ህዝብና ተዛረብ ስለ ሃገርና ተዛረብ እግዚአብሔር ሆይ አቦ ንስኻ እግዚአብሔር በለ ኮነ ተባሂሉ ከም ተጻሐፈ እግዚአብሔር ንስኻ ዝበልካየ ኩሉ ይኸውን እሞ አቦ በዝረፍ ድዝ እግዚአብሔር ሆይ ንነፍስ ወከፍ ሰብ ክትዛረብ ይጽልይ ኣለኹ በነገር ኩሉ ስምካ ይክበር በስም ኢየሱስ አሜን። እሺ እግዚአብሔር ይባርኩም በደኾነ ቴንክ ዩ ክብለኩም ደሊ አምላክ በኩሉ ነገር ስለዝረዳና ወይ ድማ ንቤቴ ስለዝረዳው በሐቂ ንኹላትኩም እግዚአብሔር ይባርኩም በጸሎት በኩሉ ነገር ምሳይደው ዝበልኩም አምላክ ይባርኩም እግዚአብሔር አብዝ ምድሪ የስፋና የብዝሃና አለ ቀሊል አይኮነና ምድሪ ስደትካ ክሰፍህ ማለት እግዚአብሔር ያው እጁም ሳልሳይ ወደ ባሪኹና አለ እግዚአብሔር ይባርኩም ኩላትኩም አጋጣሚ እንኳ ናይት ወደሽም የምጽልኩም ካዘነው ማለት እስኪ አብቃል አምላክ አብ ዘፍጥረት እስራኤል ሸሞንተን ክንከይድና ነው አብ ዘፍጥረት እስራኤል ክልተን ሸሞንተ ብዛዕባ አቦን ሓደ ታሪክ ነገርና ማለት እዩ ቆረብ ካብ ላዕለ ከምባይ እስራኤል ክልተን እንታይ ይብሉ ብዛዕባ አቦን ወድን ዘሎ ታሪክ ብዙ ጊዜ ንፈልጦ ታሪክ እዩ ብዛዕባ ንእሽተይ ክዛረብ የ ማለት እዩ እስራኤል ክልተን ካብ ጥቅስ ሓደ ከምባይ ድህሪ እዚ ነገር እዚ ኮነ አምላክ ነብርሃም መኸሮ በለውን አብርሃም ንሱኻ ነኹ በለ በአርሲ ነቲ ተፈተወ ሓደ ወደኻ ይስሐቅ ወሰደሞ ናብ ምድሪ ሞርያ ኪድ አባ ድማ አብ ሓደ ካብቲ አነ ዝነገረካ አኽራን ዝሐር መስዋዕት ሰው አየበሎ ንጽበይቱ ድማ አብርሃም አንጊው ተንሰ አድጉ ጽዕኑ ክልተ ግዛት ወዱ ይስሐቅን ምስ ወሰደ ንዝሐር መስዋዕት ዝኸውን እንጨይትን ፈለጸ ተንሲዩ ድማ ናብቲ አምላክ ዝነገረው ቦታ ከደ አብርሃም አብ ሳልሰይቲ መዓልቲ ዓይንቱን ቃሪሩ ነታ ቦታ ብርሑቅ ራእያ አብርሃም ድማ ንግዛአቱ ምስ ዝአድግዝያ አብዚያ ጽንሑ አነን ዝወደይን ግና ናብቲ ከይና ክንሰግድና ናባኻትኩም ድማ እንመለስ በሎ አብርሃም ድማ ነቲ ዝሐር መስዋዕት ዝኸውን እንጨይትን ወሲዱ ነወዱ ይስሐቅ አሰከሞ ሐውን ካራንካ ብኢዱ ወሰደ ክልቴም ድማ በሓደ ከዱ ይስሐቅ ነብውን አብርሃም አቦዬ ኢሉ ተዛረቦ ንሱኻ ነኹ ወደየ በሎ ንሱ ድማ ሐውን እንጨይትን ሲ ነው እቲ ዝሐር መስዋዕት ዝኸውን በጊዳ አበያሎ በሎ አብርሃም ድካ ወደየ እቲ ዝሐር መስዋዕት ዝኸውን በጊሲ አምላክ ንርእሱ ይሐልይሞ በለ ክልቴም ድማ በሓደ ከዱ ይብል አብዚያን እሽተይ ታሪክ ከምዛ ዘንበብና ኢየሱስ ክርስቶስ ናይሎም ማልቲ አርእስተይውን አምላክ ንርእሱ ይሐሊ አምላክ ንርእሱ ይሐሊ ካብቲ ገዛ ርእስና ንገዛ ርእስና ንሐልዮ ዝበለጸ አምላክ ይሐሊ አምላክ ካባይን ካባኻትኩም ዝደልዮ ነገራት ኩሉ ነገራት ንአምላክ ክንህቦ አምላክ ይደሊ ብምልአት ልብና ንአምላክ ክንህቦ አምላክ ይደሊ ብዙ ጊዜ ሐሌት እንታይ ክንብል ክንርኢና ሐሌት ሓደ ጊዜ ካብ ንጹህ ልቢ ወይ ድማ ካብ ሰናይ ድሌት ዝተበገሰ እዩ ዝበዝሕ ሰብ ኣብ ነፍሱ ወከፍ ሰብ ብዙ ሐሌት ኣሎ ሐሌት ገዙ ኣሎ ሐሌት ናይ ገዛ ርእሱ ኣለዎ ሐሌት ናይ ደቁ ኣለዎ ሐሌት ናይ ኩሉ ሐሌት ናይ ህዝቡ ክህሉ ይኽእል ነገር ግና ሐሌት ኣብ ኩሉ ሰብካ የላን ምክንያቱ ቃል አምላክ እንታይ ይብሎ ኣብ ካልአይ ጢሞቴዎስ ምዕራፍ 3 ጳውሎስ ንጢሞቴዎስ ክዛረቦ ከሎ እንታይ ኢልዎ ወደይሎ ኣብታ ናይ መወዳታ ጊዜ እንታይ ኢልዎ ክፉእ ጊዜ ክመጽ ኢልዎ ሰባት እንታይ ክኸብሩ የለሞ ፈቶት ርእሶም ክመጽዮም ተፈህምነት ንወለዶም ዘየኽብሩ ማለት ሐሌት ሲኢሉ ኣብ ሰብ ዝዓቱ ኣይኮነን ኣብ ኩሉ ሰብ ሐሌት የለን ሕጂ ንዛረብ ዘለና ንህዝቢ አምላክን ንውልድ አምላክን እዩ ቃል አምላክ ዝብሎ ድማ ንስዩ ወላ ኣብ ቀዳማይ ጴጥሮስ 5 ዘበሎ ንሱ ይሐሌልኩም እዩሞ ንኩሉ ሐሌትኩም ናባይ ግበሮ ናቡ አውድቅዎ መን ንሱ ይሐሌልኩም እዩሞ ንኩሉ ሐሌትኩም ዘበለ ናባይ ግበሮ ናብ አምላክ አውድቅዎ ሕጂ ሐሌት ኣብ ኩሉ ሰብ እንታይ የለን አምላክ ዝረድኦ አምላክ ዝበጽሖ ሰብ እንተዘይ ኮይኑ ክሐሊ ዝኽእል ሰብ የለን ብዙ ሰብ ጨካን ሰብ ትፈልጥ ይኹምሽ ጨካራት ሐሌት ደብሎም ሰባት ትሪኻ
ገለኻ ርህርህ ትርእኻ ገለ ክተፍልልይ ከሪአኩም ስለዚ ደለኸ እቲ ጨካን ክኸውን ከሎ እቲ ኸ ከምዚ ሕጂ ተዋስኦ ዝራናየ ሪኹም ማይኹም ተሓንቲ ሰበይቲ ወዳ በገዛ ርእሳ ዝቀተለቶ ክመውት ኢላውን እንታይ ገበረትን ሓልዮት ዝበሃል እኮ ኣይነበራት ተሓንቲ ግና እንታይ ጌራ ዋላ ናይ ገዛ ርእሳ እኳ እንተኾነ ወዳ ናይ መሟት ፍቃድ ስለ ዘይደለየት እንታይ ገበረት ብሓልዮት እቲ ወዳውን ብህይወት ክነብር ፍቃድ ሂባቶ ንሱን ክነብር ይግብኦ እዩ ዋላ ወደይ እኳ እንተኾነ እንታይ ክገብር ይሕሸኒ ብህይወት ክነብር ይሓይሽ ካብ ዝቁረጽ ስለዚ ተሓንቲ ግን እንታይ ኢላ ኣይና ኣኺ ኣይና ኣይ እንታይ ክግበር ኣለዎ ኣብ ክልተ ክመቃል ምንባር ናይ ህይወት ናይ ተቆልዓ እንታይ ክኸውን የብሉን ክቅጽል የብሉን ከምቲ ዝሞተ ከምውን ክመውት ኣለዎ ጨካን ተሓንቲ ካንታያ ሓልዮት ናይ ገዛ ርእስኻ እውን እንተኾነ እንታይ ምሃብ ይሕሊፍካ ምሃብ ብህይወት ክነብር ምሕዳግ እዩ በዚ ጋጣሚ ስለዚ ክልተ ኣብዛ ተዋስኦ ክንሪኢ ፀኒሕና ኢና ክልተ ገጸ ባህሪ ማለት እዩ ተሓንቲ ጨካንያ ተሓንቲኻ ሓላይት እያ ነይራ ስለዚ ሓልዮት ዝምንጩ ካብ ውሽጢ ዝምንጩ ካብ ውሽጢ ልቢ ዝምንጩ ካብ ንጹሕ ህልናይ ዝምንጩ ስለዚ እዚ ሓልዮት እዚ ኣብ ኩሉ ሰብ በዚን ክልተ ገጸ ዝረኣናዮ ተዋስኦ ካብ ክልቴን ክንግንዘብ ንኽእል ኢና ስለዚ ኣብ ኩሉ እንታይ ክገብር ኣይክእልኒ ማለት እዩ ክቕመጥ ኣይክእልኒ ብዙ ግዜ እንታይ ንብል ደይስነኻስ ህፃ ቆርጥመሉ ይብሎ ምክንያቱ ዜናትካ ምዃኑ እንታይ ክትገብረሉ ማለት እዩ ህፃ ቆርጥመሉ ዓይናትካ ሓልዮት ስለዚ የለ ማለት የሰምዕ ሓልዮት ስለዚ የለ ሕጂ ኣብዚ ታሪክ ንሪኦ ብዙ ግዜ ሰባት ብዙ ኩላትና ገዛ ርእስና ክንፍትሾ የድሊ ሓልዮት ደቅና ኣለና ሓልዮት ስድራና ኣለና ሓልዮት ህዝብና ኣለና ኩሉ ሰብ ዝብለኩም ኣምላኽ ዝረድኦ ማለት እዩ ሕጂ እዚ ሓልዮት እዚ ኣብ ውሽጥና ዘሎ እንታይ ይኸውን ማለት እዩ ዝበዝሕ ግዜ ሓልዮት ኣብ ምንታይ የምፅኣካ እዩ ንኣምላክ ክትሕቦ እንተዘይክኢልካ ንኣምላክ ከተወፍዮ እንተዘይክኢልካ እንታይ የምፅኣልካ እዩ ስትረስ የምፅኣልካ እዩ ጭንቀት የምፅኣልካ እዩ ምጉርምራም የምፅኣልካ እዩ ብዙሕ ግዜ ሓልዮት ኣብዚ ኸለና ንሕና ክንርከበሉ ኣብዘይ ንኽእል ንሓሊና ንሕና ሕጂ ብቐዳማይ ሓደ እንታይ ይብለኒ ነይሩ ደቀይሲ ካብ ገዞም ንቤት ትምህርቲ ንክኸዱሲ ባስባስ ክኸዱ ይፈቅደሎም ነይልኒ ዋይኖት ኢልዮ ምክንያቱ ኣብ ባስባስ እንታይ ያሎ ኢልዎ ዝኾነ ክለማመዱ ስለ ዝኽእሉ በቃ ኣየር ብኣየር ኢኻ ክትህዘም ካብ ገዞም ሓዛቢልካ ናብ ቤት ትምህርቶም ካብ ቤት ትምህርቶም ሓዛቢልካ ናብ ገዞም ከምዚ ጌርካ ተቐባቢልካ እንተዘይኮይኑ ሕጂ ሓልዮት ገዛ ርእሲ እዩ ግን እዚ ብከምዚ ነገራት እዚ እንታይ ክገብር ኣይክእልኒ ክንወፅኦ ዝግባኣና መገዲ ኣይኮነን ኩሉ ሓልዮትና ስለ ደቅና እግዚአብሔር ይሓሊ ስለ ቤተ ክርስቲያን እግዚአብሔር ይሓሊ ሓደ ግዜ ሰባት ስለ ቤተ ክርስቲያን ካብ ኣምላኽ ንላዓሊ ገዛ ርእሶም እንታይ ገብሩ ይሓሊዎ ነገር ግና ኣምላኽ ንቤተ ክርስቲያን ንሱ ይሓልየላ ምክንያቱ ካብ ዘመናት ንዘመናት ኩሉ ዘመናት እንተዳሪናዮ እግዚአብሔር ሰብ ኣለዋ ዝሓልየሉ ሰብ ኣለዎ ምክንያቱ ኣብ ታሪክ መጽሓፍ ቅዱስ እንተዳሪናዮ ኣብ ዘመነ ኤልያስ እንታይ ኢሉ ኣብቲ ዘመኑ ዝነበሩ ግዜ ኩሎም እንታይ የለውን ንበዓል ሰጊዶም እዮም ኢሎም ሓደ እኳ የለን ንዓኻ ደው ዝበለ ኢሎ እግዚአብሔር ግን እንታይ ኢሎ ኖ ኢሎ ንኤልዛቤል ደይሰገዱ ንበዓል ደይሰገዱ ክንደይ ሽሕ ኣለዎ ኢሎም ከባቢ 5,000 7,000 ኣለዉ ኢሎም 7,000 ዝኾኑስ ደይሰገዱ ኣለዉ ኣምላኽ ይሓሊ እዩ ኩሉ ዘመናት እንተሪኦም ዘመን ጸልማት ምስኮነ እግዚአብሔር ግና ይሓሊ ንቤቱ እንታይ ይገብር ይሓሊ ማለት እዩ ስለዚ ኣነ ንስኻትኩም ክብደት ኣብ ህይወትና ከነፍኩሶ እንተዳ ኮይና ካብ ገዛ ርእስና ንላዓሊ ዝበልጽ ዝሓሊ ኣምላኽ ኣለና ካብ ደቅና ንህና ካብ ንሓልየሎም ንላዓሊ እግዚአብሔር ዝሓልየሎም ይበዝሕ እግዚአብሔር ስለ ቤትና ሕጂ ሓልዮት ካብቲ ሓደ ደሓስኮ 5 ነጥብታት ክንሪኢና
ካብ ኣምላኽ ንጹር ዝኾነ መልእኽቲ ምስማዕ የድልየካ እዩ አብርሃም እግዚአብሔር ንወድኻ ይስሐቅ ሰዋዓለይ ምስ በሎ እንታይ ኢሉ ምስማዕ የድልየካ እዩ ሓልየትካ ንኣምላኽ ክድርብዮ እንተዳ ኮይንካ ስለዚ አንቱም ጾር ዘኸበርኩም ኩልኻትኩም ናባይ ምጽኡ ዝብሎ ምልኣት ምስማዕ የድሊ ንኣምላኽ ክንሰምዖ የድልየና እዩ ነፍስ ወከፍና ስለመጻይ ንጭነቕ ንኺና ንሓስብ ንሓሊ በቃ ምክንያቱ ጽባ እንታይ ከም ትኸውን ስለዚ እንፈልጣ ኣይንፈልጣ ኢና እግዚአብሔር እንታይ ኢሎ ጽባ እንታይ ከም ትኸውን ኣይትፈልጥዋ ንኹም ኢሎም ስለ ጽባ እንታይ ትግበሩ ኣይትጨነቁ ኢሎም እንታይ ማለት እዩ ሓልየትና ዘበለና በአምላኽ ንደርብዮ ምልኣት ሚቲ ካሚቲ ንኣምላኽ ንደርብየሉ ሽኡ ስለ ህዝብና ካብ ማንም ንላዕሊ እግዚአብሔር ይጭነቀላ እዩ ስለ ስድራና ካባህና ንላዕሊ እግዚአብሔር ይጭነቀሉ እዩ ስለዚ ብምልኣት ልቢ ሚቲ ካሚቲ ንኣምላኽ እንታይ ንግበረሉ ንደርብየሉ ደቅና ጃቦ ስድራ እንደ ኮይነ ሚቲ ካሚቲ አባየም አኔ ዝሓልየሎም እንታይ ክብገቡ ከም ዝግቦም እንታይ ክሪዩ ከም ዝግቦም እንታይ ክኸዱ ከም ዝግቦም አኔ ዝሓልየሎም ንሳቶም ስለ ናብሮም ስለ ዝበልዕዎ ነገራት እንታይ ገይሮም አይፈልጡን እዮም ተጨኒቆም ሓሲቦም አይፈልጡን እዮም አምላኽ ድማ ሚቲ ካሚቲ ኣብ አምላኽ ከምዚ ዓይነት ውሉድ ክንከውን አምላኽ ይደልየና እዩ ሓደ ጊዜ ኩሉ ጾር በዓልኻ ትስከመሞ ሓልዮት ይበዛሓካ እንታይ ትኸውን መንጸርጸር ትኸውን አብሮምራም ትኸውን ምክንያቱ ኩሉ በዓልኻ ትገብሮ ይመስለካ አነ እኮ ያ ዝሓልየልካ ይትፈልጥኒኻ ኢሉ የንጸርጽረልካ ኣብ ሉቃስ ንረያ ኣብ ሉቃስ 10 ሉቃስ 10 41-42 ንሽተይ ካብታ 38 ከምብባየ ኢየሱስ ክኸዱ ከለው ድማ ኮነ ንሱ ናብ ሓንቲ ዓዲ ኣተወ ማርታ ዝሰማ ሓንቲ ሰበይቲ ካ ኣቤታ ተቀበለቶ ማርያም ትበሃል ሓብቲ ድማ ነበረታ ንሳኻ ዘረቡ ክትሰምዕ ኣብ ጥቃ እግሪ ኢየሱስ እንታይ ጌራ ነይራ ተቀሚጣ ነበረት ማርታ ግና በብዙሕ ምግልጋል ትጽዕር ነበረት ደው ኢላኻ ንኢየሱስ ሓብተይ ሓዲጋትኒ በይነይ ከገልግዶ ግዴ ይብልካን ኢኻ እምበኣርከ ክትድግፈኒ ንገራ በለቶ ኢየሱስ ድማ መለሰላ ኢየሱስ እንታይ በለላ መለሰላ ማርታ ማርታ እንታይ ኢልዋ በብዙ ነገር ትጭነቂ ትጉሄና ኣለኺ ኢልዋ ሓልዮት እንታይ የምጽእ ጓይ ዘምጽእ ዝበዝሕ ጊዜ ብዙ ሓልዮት ክንሓልይ ከለና ሞር ስትረስ ዝበዝሓና ኣብ ህይወትና ካብ ስትረስ ሓራ ክንወጽእ ነና ክንገብሮ እኳ ይንከይና ድሕር ደቅና ምስ ዓበዩ እንታይ ይኾኑ ብኡ ክትሓስብ ምስ ጀመር ካብ ጭንቀት ኢኻ ትነብር ስለ መጻይ ኣይንጨነቐሉ ስለ ንበልዖ ንሰትዮ ኣይንጨነቐሉ እቲ ዘነብር እግዚአብሔር ምሳና እዩ ስለዚ እንታይ ኢልዋ ኢየሱስ ድማ መለሰላ ማርታ ማርታ በብዙ ነገር ትጭነቕ ትጉሄና ኣለኺ እቲ ዘደልይ ግና ሓደ ጥራይ እዩ ማርያም ካባ ዘይውሰድ ጽቡቕ ግደ እንታይ ጌራላ ሓርያላ ሕርየትስ እዩ ኩሉ ነገራትካ እንታይ ኣብ እግሪ ክርስቶስ ኣብ ልቢ ክርስቶስ እንታይ ምግባር እዩ ሙዳቕ እዩ ወዲካ እሱ ዝብለካ ጥራይ እንታይ ምግባር እዩ ምስማዕ እዩ አምላኽ ትዝብለካ ጥራይ አምላኽ ዝብለና እንተዳ ሰሚዕናዮ ኩሉ መገድና እንታይ ክኸውን እዩ ጽቡቕ ክኸውን እዩ ኩሉ ጉዕዞና እንታይ ክኸውን እዩ ጽቡቕ ክኸውን እዩ ሓዳርና ጽቡቕ ክኸውን እዩ ሓዳርና በቲ ንህና ንሓልየሉ መገዲ ደይኮነ ድጥዐይ በቲ አምላኽ ንዓና ዝሓልየሉ እዩ ዝጥዐይ ምክንያቱ ንህና ክንጥንቀቐሉ ዝግባአና ደይኮነ እግዚአብሔር ስልዩ ስለ ዝጥንቀቕ እዩ አምላኽ ስለ ስሙ ይጥንቀቕ እዩ ስለዚ እንታይ ኢልዋ ንሳ በብዙ ነገር ክጭነቕ ርይዋ ኣሎ በብዙ ነገር እንታይ ጌራላ ሓፍታ ክትሕግዛ ይራየን ኣይትሪንያ ዘላ ሓፍታ እንታይ ትገብራላ ኣብ እግሪ ክርስቶስ ኮይና ካብ ኣፍ ክርስቶስ ዝመጽእ ቃል ጥራይ ትሰምዕ እቲ ዘደልይ ንሱ ጥራይ እዩ እቲ ህይወት ክህብ እቲ ከሳግር ዝኽእል እቲ ክፍውስ ዝኽእል
እትጎደሎ ክሞል ዝኽእል እሱ ምስማዕ ጥራይ ዘድልያ ተሓፍታ ግን እንታይ እዩ እቲ ክሕጉሳ ዝኽእል ንክርስቶስ ክሕጉስ ዝኽእል ነገራት እንታይ እዩ በቃ ምሽብሻብ እዩ ባህልዮት ገለ ኢየሱስ ግን ኣነ ዕድዋድ እዩ አይና ኣዳን እግዚአብሔር ክነእደና እንተዳደይና ንሓልዮትና ናብ ኣምላኽ ንደርብዮ ስለዚህ ኣብ ታሪኽ ዘፍጥረት 22 ዝራናዮ አብርሃም ሓደ ነገር ይኾይኑ ካብቲ ዝኾነ ነገር እንታይ እዩ በእርጋኑ ዝወለዶ ውሉዱ ሓልዮት ሂዝዎ ኣብ እርጋነይ ዝወለድክዎ ብብዙ ተስፋ ተጸብኽዎ ውላደይ ስለዚ እንታይ ግበር ሓልዮት ሓዳር ስለዚ እንታይ ኢሎ ብሓልዮት እንታይ ይገብር እዩ ኣሲሩ ይድህዘካ ኣያንቀሳቀሰካን እዩ ብሓልዮት ክነብር ቃል ኣምላኽ ኣይኮነን ምክንያቱ ትፍቶት ዓለም ኢሎ ሓልዮት ሓዳር ይብሎ ኩሉ ንኣምላኽ እንታይ ከገብሮ ኣይክእልኒ ከስመሮ ኣይክእልኒ ስለዚ አብርሃም ሓደ ነገር ኮይኑ ሓልዮት ይስሐቅ እንታይ ገይርዎ እዩ ከቢብዎ እዩ እግዚአብሔር ድማ ነዚ ነገር እዚ ክበትኮ ይደሊ እዩ ካብ ይስሐቅ ክፈልዮ ኣነ ዝሓልየልካ ብዛዕባ ይስሐቅ ኣነ ዝሓሊ ብዛዕባ ዝወለድካዮ ዝሓብኩኻ ኣነ እሞ ስልዩ ክጥንቀቐሉ ዝኽእል ኣነ ስለዚ እንታይ ግበረለይ ንይስሐቅ ወድኻ እንታይ ግበሮ ሰዋዓለ ኢልዎ ንኣምላኽ ንሰዋዕ እዩ እቲ ንሓልዮ ዘበለ ኣብ ልብና ዝኸብደና ዘበለ መጻይታትና ትምህርትታትና ኩሉ ስለ ደቅና ኩሉ ስለ ህዝብና ንኣምላኽ ንደርብየሉ ክንድርብየሉ ኸለና ብምልኣት ንደርብዮ ንኣምላኽ ንወፍዮ ንኣምላኽ ንሰዋዓሉ ስለዚ አብርሃም ሓደ ነገር ተረድዩ ካብ ኣምላኽ ምስማዕ ጥራይ ዘዋፃኒ ኢሉ ኣምላኽ ሰሚዑ ወዱ ድማ እንታይ ኢሎ አብርሃም ኢሎ ኣቦ ኢሎ እቲ እንጨይትን ትካራን ስነለኻ ኢሎ እቲ ዝሓር መስዋዕትኸ ኣበያ ኢሎ አብርሃም ዝመለሰሉ መልሲ ኢሎ ኣነ ዘዋፃኒ ነቲ ዝበለኒ ምኻድ ጥራይ እዩ ናብቲ ኪድ ዝበለኒ ቦታ ናብቲ ኣነ ክርኤካ ዝኽእለሉ ቦታ ጥራይ ክኸይድ ናተይ ግደ ግደይ ናተይ ኣምላኽ እቲ ድፀውዓኒ ኣምላኽ ንዓ ዝበለኒ ንዓይ ብስመይ ድፀውዓኒ ኪድ ኣብቲ ኣነ ክርኤካ ዝኽእል ቦታ ጥራይ ደይብ ዝበለኒ ቦታ ምኻድ ናተይ ግደ ናትካ ግደ ድማ እንታይ እዩ ኣነ ንኺድ ዝብለካ ቦታ ጥራይ ምእዛዝ ናይ ወዱ ካረይዎ አብርሃም ምእዛዝ ዝተለማመደ ሰብ ነይሩ ብምእዛዝ ንኣምላኽ ከነገልግሎ እግዚአብሔር ይደልየና እዩ ብምስማዕ ቃል እግዚአብሔር ከነገልግሎ ይደልየና እዩ ስለዚ አብርሃም እንታይ ኢልዎ ኖ ናተይ ግዴ ናኣቲ ዝሰማዕኽዎ ኣምላኸይ ንሱ እሙን እዩ ንሱ እቲ ዝሞተ ሕያው ዝገብር ኣምላኽ እዩ ነቲ ተስፋ ዘይብሉ ተስፋ ዝህብ ኣምላኽ እዩ ሓልዮት እኮ ነይርዎ ተሓልዮቱ ግን እግዚአብሔር እንታይ ክገብሮ ስለ ዝደለየ ክቐትሎ ስለ ዝደለየ ሓልዮትና ክመውት ክኽእል ኣለዎ ብገዛ ርእስና ንፅዕረሉ ፃዓሪ ብገዛ ርእስና ንጎየሉ ጎያ ንሱ እንታይ ገብረናኒ ኣብ መግሩምራም ይከእትወና ንኣምላኽ ኣብ ዘይምኽባር ዘእትወና ካብ ማንም ኣብዚ ዘለና ካብ ማንም ላዕሊ ንቤት ኣምላኽ ዝሓልይ ኣምላኽ ኣለና በቃ በአምላኽ ወድዎ ንኣምላኽ ወፍዩ እግዚአብሔር ንቤትካ ንስኻ ካብ ማንም ካባይ ንላዕሊ እንታይ ትገብራ ኢኻ ትጥንቀቐላ ኢኻ እሞ እንታይ ግበራ ንስኻ ሓለፋ በሎ ስለዚ አብርሃም እንታይ ኢልዎ ንደይብ ኢልዎ ኣነ ንስኻ ጥራይ ንኺድ ሽዑ እንታይ ኢልዎ እግዚአብሔር እንታይ ገብር እዩ ንርእሱ ይሓሊ ኢልዎ ኣምላኽ ንርእሱ ይሓሊ ኣምላኽ ንርእሱ ይሓሊ ስለዚ ንሓልዮትና እንታይ ንግበረሉ ነቕተለሉ እቲ ካልኣይ ነቲ ካብ ኣምላኽ ዝሰማዕኻዮ ምእዛዝ ይሓትት ሓልዮትካ ንምቕታል ምእዛዝ የድልየካ እዩ ዝሰማዕኻዮ ኣነ ንስኻትኩም ዝሰማዕናዮ ንኣምላኽ እንታይ ንግበረሉ ንተዓዘዘሉ ብምእዛዝናዩ ሓልዮትና ንኣምላኽ ከም ዝኻምናዮ ዝርገፅ ስለዚ አብርሃም ብምእዛዝ ዝተፈልጠ ሰብ ነይሩ ቀሊል ሕቶ ይኮነን ሓቲትዎ ንአብርሃም ዝመፀሉ ሕቶ ቀሊል ሕቶ ኣይኮነን ነገር ግና አብርሃም ሓደ ነገር ይፈልጥ ካብቲ ዝመፆ ክብደት
ካብቲ ዝተሓተተሉ ክብደት ንላዓሊ ንኣምላኽ ምእዛዝ ስለ ዝበልጽ እዩ ንኣምላኽ ምእዛዝ ዶ ይበልጽ እቲ ዘሎ ክብደት ዓይና ይበልጽ ብመንጽር አብርሃም ንኣምላኽ ምእዛዝ ይዓቢ እቲ ዝሓተቶ ሕቶ እግዚአብሔር ዝሓተቶ ሕቶ ከቢድ ሕቶ እዩ ኣዝዩ ክምለስ ዘይኽእል ሕቶ እዩ ነገር ግና ካብቲ ከቢድ ንላዓሊ ሃያል ኣምላኽ ሃልዮት ኣምላኽ ስለ ዝፈልጥ ግና ኣምላኽ እንታይ ይገብር ኢልዎ ንርእሱ ይሓልይ እሞ እንታይ ኢልዎ ምእዛዝ ይበልጽ ኢልዎ ሕዋተይ ብምእዛዝ ንኣምላኽ ሓልየትና ነርእዮ ብገዛ ርእስና ግደፍዎ ንዓይ ሃበኒ ዝበለና ነገራት እግዚአብሔር እኮ በሓልዮት ነገራት ክነተሓዝ አይደለን እዩ ሓደስ ዝኾነ ሰብ ብፍላይ ውሉድ ኣምላኽ ብፍላይ ህዝቢ ኣምላኽ ብፍላይ እግዚአብሔር ድመረጾ ህዝቢ ንሱ እንታይ ክገብር አይደልየን እዩ ኣብ ገዛ ርእስኻ ኣብ ስጋኻ ዝኾነ ሕማም ኣሎ ንሱ ይሓልይ ንሱ ብኸመይ ከም ዝዓልዮ ኣይንፈልጥና ንሱ ግና ምእዛዝ ይበልጽ ኣነ ንዓይ ኣብ ህይወተይ ዝበልጽ ንኣምላኽ ምእዛዝ ዝበልጽ እቲ ኣብ ስጋይ ዝጠበቐኒ ሕማም ንሱ እንታይ ክገብሮ እዩ ከዓልዮ ንሱ እንታይ ክገብሮ እዩ ንሱ እንታይ ክገብሮ እዩ ክነቕሎ እዩ ኣነ ብሃልዮት ጥራይ ነቲ ሕማመይ እንዳረኣኹ ክነብር አይደለን ሓደ ሓደ ጊዜ ኣብ ስጋና ዘሎ ሕማም ብገዛ ርእስና ንሓልዮ እንታይ ገብር ንሱ ኣይንቀል ንህና ኣይንቀል ኣብ ኩለና ንቀል ኩላትና ንጠፍ ስለዚ እግዚአብሔር ዝደልዮ ነገራት እንታይ እዩ ኣብ ስጋና ዘሎ ሕማም ዘበለ ኣብ ቤትና ዘሎ ሽግር ዘይተፈተሐ ዘሎ መልስታት ህቶታትና ንእግዚአብሔር ጥራይ ንኺደው ንብኡ ንኣምላኽ ንደርብየሉ ኣምላኽ ንሱ እንታይ ክገብሮ እዩ ከእርንቦ እዩ ንሱ እንታይ ክገብረሉ በቦቱ እንታይ ክገብሮ እዩ ነቲ ዝተዛብአ ነገራት ነቲ ፋሕፋሕ ዝበለ ነቲ ጥዕናና ጸልአይ ዘበታተኖ ነገራት እግዚአብሔር እንታይ ክገብሮ እዩ ንኹሉ አሬንጅ ክገብሮ እዩ ነገር ግና ንኹሉ ሓልዮትና ንኣምላኽ እንታይ ንግበረሉ ንሓቦ እግዚአብሔር ስለ ስጋ ይሓልይ እግዚአብሔር ስለ ደቅኹም ይሓልይ ስለ ደቀ ይሓልይ ስለ ቤተ ክርስቲያን ይሓልይ ኣምላኽ ንስኻ ነቲ ፋሕፋሕ ዝበለ ነገራት ነቲ ክመውስ ዝተዓዘዘ ነገራት ንስኻ ህይወት ክትህብ ትኽእል ኢኻ እሞ እንታይ ክገብር ይሕሸኒ ናብቲ ዝተዓዘዝክዎ ናብቲ ከረን ምድያብ ይሕሸኒ ኢሎ ሓደ ጊዜ ሰባት በብዙሕ ነገራት በሓልዮት ስለንተሓዚና ኤክስትሪም ዝኾነ ሓልዮት ይመጽእ ኤክስትሪም ዝኾነ ስለ ደቅኻ ኤክስትሪም በቃ ገለ ትጥንቀቐሎም በቃ ገለ በዝን ተላዕሉ ከይበለው ከይመውቱ ገለ ትፈርሕ ገለ ቫይረስ ከል ኣምላኽ ግና ንርእሱ ይሓልይ ኣምላኽ ንርእሱ ይሓልይ ስለ ጉዳይና ኣምላኽ ንርእሱ ይሓልይ ስለ ህዝብና ኣምላኽ ንርእሱ ይሓልይ ስለዚ ዋላ ስለ ህዝብና እንተኾነ ኣምላኽ እንታይ ገብር እዩ ኣነ ንስኻትኩም እግዚአብሔር ስለ ህዝብና ንስኻ ትሓልይ ኢልና ክንህቦ ይግባአና ሳልሳይ እቲ ግበሮ ዝተባሃልካ ነገር ዝጎዳእ እኳ እንተኾነ ክትገብሮ ሙሳን የድሊ እቲ ግበሮ ዝተባሃልካ ነቲ ግደፎ ዝተባሃልናዮ ነገራት ዝጎዳእ እኳ እንተመሰለ እንታይ ግበሮ ምግባሩ ወስን በቃ ወስን ነው ምክንያቱ አብርሃም ግበሮ ዝተባሃለው ነገራት ዝጎዳኦ ነገር እዩ ኢንኬስ ከምናልባት በተስተሓረዶ ተሓሪዱ ተቆልዓ እንተ ዘይበፀኸ ክጎዳኦ ዝኽእል ነገራት ይተዋሂብዎ ነገር ግና ነቲ ዝጎዳኦ ዝመስል እኳ እንተኾነ ነቲ ካብ ሙታት ዘተስዕ ኣምላኽ ንሱ ኣምላኹ ምዃኑ ስለ ዝፈልጥ ነቲ ዝጎዳኦ ነገራት ንምግባር እንታይ ገበረን ድሕሪ ኣይበለን ንድሕሪት ኣይንበል ነቲ ክጎዳኣና ዝኽእል ሓደ ጊዜ ህይወትና ሰላም ዝኾነ ህይወት ክንነብር ቤትና ሰላም ዝኾነ ህይወት ክንነብር መጻኢታትና ሰላም ዝኾነ ንኽነብር በሓልዮትና ኣይንተሓዝ ንኣምላኽ ደርቢና እንታይ ንግበረሉ ንኺድ ኣነ ንስኻትኩም ንኣምላኽ ምኽባር ጥራይና ጻውዒትና ኣብ ቅድሚ ኣምላኽ እንታይ ምግባር እዩ መስዋዕት ምቕራብ ጥራይ እዩ ኣብ ቅድሚ ኣምላኽ ምዕዛዝ ጥራይ እዩ ናተይ ናታትኩም ግደ ኣነ ብምዕዛዘይ ንስኻትኩም ብምዕዛዝኩም እግዚአብሔር ድማ ስለና ይሰርሕ ስለ ቤትና ይሰርሕ ስለ ጉዳይና ይሰርሕ ኣነ ንስኻትኩም ግና
ናብቲ ክንከዶ ዝግባና ስለዚ አብርሃም እንታይሎ እግዚአብሔር ናብቲ ክከዶ ዝግቦ አምላካ ሰለስተ መዓልቲ መገዲ ሂቦ ምክንያቱ ብዙ ጊዜ ሰባት ዝኾነ ኣብ ህይወቶም አክሲደንት ክገብሩ ወይ ድማ ነፍሶም ገለ ከጥፉ እንተዳ ኮይኖምሲ እንታይ ዝብሎም ዊዝን 10 ደቂቃ ዘላ ዕድል ያ እንታይ ክገብሩ ዝኽእሉ ክውስኑ ዝኽእሉ ካባ እንተዳ ነዊሓ እንታይ ክገብሩ ክእል እዮም ክተዓሱ ስለ ዝኽእሉ ሰለስተ መዓልቲ ግና ቢግ ቻሌንጅ እዩ ኣብ ህይወትካ ቀልጢፍካ ወስኖ ቀሊል ይኸውን ይኽእል እዩ ሰለስተ መዓልቲ ግን ኣዝዩ ከቢድ እዩ ነገር ግና ክብደት ናይቲ ዝተባሃልናዮ ዘይኮነ ዕቤት ናይቲ ዝተዓዘዝናዮ ንኡ አምላኽ ዝኾነ ንኡ መፍላጥ ይዘድልየና ምክንያቱ እግዚአብሔር ከማንም ለዓለ ንሱ ይዓቢ ንሱ እንታይ እቲ ዝሞተውን ተኾነ ህይወት ከም ዝኽእል ምፍላጥ የደልይ ራባይ እቲ ተምልኾ አምላኽ ዘላለማዊ ከም ዝኾነ ምፍላጥ የደል ዘላለማዊ አምላኽ እዩ መንግስቱ መወዳታ የብሉን መጀመርታ ዘይብሉ መወዳታ ዘይብሉ አምላኽ ኢና ነመለኽ መንግስቱ እንታያ ዘላለማዊ መንግስት ይዘለና እቲ ነምልኾ አምላኽ ነሱ ዘላለማዊ መንግስት እዩ ኩሉ ዝገብር እዩ ኩሉ ዝፈልጥ እዩ ነቲ ተስፋ ዘይብሉ ተስፋ ዝብ አምላኽ ይዘለና ንሱ ኩሉ ኣብ ኢዱ ዝኾነ አምላኽ ይዘለና ስለዚ ዘላለማዊ አምላኽ ምዃኑ እንተዳ ፈሊጥናዮ ብዝንበልዖ ብንሰትዮ እንታይ ትግበሩ ማቴዎስ እንታይ ኢልዎ ኢየሱስ ክርስቶስ ክዛረብ ከሎ እንታይ ኢልዎ አሕዛቡን ብዝበልዎ ብሰትዮ እንታይ ትግበሩ ኢልዎ አይትጨነቁ ኢልዎ አዋፍ ሰማይ እንታይ ግበሩ ራእይዎን አይዘርዓ አይዓዝዳ እቲ ናይ ሰማይ አቦም እንታይ ገብሮም ይምግቦም እዩ ስለዚህ ንስኻትኩም ድማ ብዝትበልዎን ብዝትخدنዎ እንታይ ግበሩ አይትጨነቁ አምላኽ ስለይኹም እንታይ ገብር እዩ يحليو أملاخ يحليو سلا صباد نسو يحليو سلا صباد نجار نسو يحليو سلا بيتنا نسو يحليو سلا زنتاي يكبروا بتكونات انتاي تكبر يلوم أي تجنق يلوم جزانا له أكل تراجع بيتي مسامو وي أي تبلاي تعزى إنكنا بلا تبلن كيف تخاطبنا تبرن داي مساي بلا جابر بقى بلين بقى تجيبن يخدع نقول هاي مسا فارس مسا بلنكا እግዚአብሔር ግና ይሐልይ ስለ ትምህርትና አይንጨነቀሉ እግዚአብሔር ይሐልይ ጽባነጎ እንታይ ኾንልና አይንጨነቀሉ ንሱ እንታይ ገብሪ ስለ ንድቅሰሉ ፈቦርታ አይንጨነቀሉ ንሱ እንታይ ገብሪ ይሐልይ አምላኽ ዝሐልይ አምላኽ አለና ስለዚህ ዳዊት ሱሳን ከልተን ሸሞንተን ታይብን ዳዊት ሱሳን ከልተን ሸሞንተን አቱም ህዝቢ ኩሉ ጊዜ ቡት እንታይ ግበሩ ተወከሉ ልብኹም ኣብ ቅድሙ እንታይ ግበሩ ኣብ ቅድሚው አፍስሱ ማቃቢና አምላኽ እዩ እንታይ ሎ አቱም ህዝቢ ኩሉ ጊዜ ቡን እንታይ ግበሩ ተወከሉ ብዙ ጊዜ ዘሐለልካ ሰም ተዳኸንካስ ልብኻ ተወድቀሉ ይኻ ምክንያቱ ኩሉ ክገብሮ ስለዝኽእል ሓደ ሰብ አነ እዚ ክገብሮ ይኽእል እንተ ዳይልካ ስለ ቢልካ ስለ ገዛ ኽራይካ ኩሉ ነገር አነ ክሽፍነልካ እንታይ ይልካ እንታይ ይብልካ ንስኻ ልብኻ ወዲካሉ እንታይ ግን ንሱ ኩሉ ከም ዝኽእል ኩሉ ከም ዝሽፍነልካ تفلت انت داخوين كاخا شو انتي تقبر يقبر يلكا تدقس سلازم انتي لو اتم حزب كل جزيه بو توكلوا لبكم كاب قدمي افسسوا معقبينا املاخي لو اتمعقبينا اتزعقبنا املاخ نسيو سلازي كل جزيه انتي يقبروا لبكم ما بو انتي يقبروا افسسوا حاليتكم ما بو افسسوا اتي اب هوتنا زملالس اب بيتنا زملالس اب امرونا زملالس وي يتحليني خا زبلك يمثل زي تحلي يمثل ነገር ግን አሁን እግዚአብሔር ስለዚህ ሐልይ ስለዚህ ፈልጥ መገደይ መቅጻል ጥራይ ናተይ ናታትኩም እንግዲህ ምክንያቱ
أوشتنا حالية تدا كبيدو نعملك مجلجالو كبيدو نعملك نمجلجال انتايو تصوريو كتخيد كلها حالية هزكا نبيت أملاح نختمت انتاي قبر مخنياتو هجين دي متسي هجي دكي ستبل تفرحو صبات أنا خاهي قد تبلو تفرحو نقرات متسي نقر قنا إجزيابير نسو يحالي حاموشيت انتايلو نحاليتكا ممات ويكا مقباط يدلي نحاليتنا نقبضو نموتلو اتزموته نس حيوت كركبي مغنياتو ابراهام نتي زخاليلو حاليت نودو انتاي كغبرلو كقبصلو املاح قبصيلو قتلو يلو حردلي مسوعات حبني يلو سلازي ابراهام ناتو غدنتايو كقبصلو كقبصو مس جمره እግዚአብሔር ድማ እንታይ ልወሹ አብታሙ ወዳታ بحقي نعاي كم تفكرني نعاي كم تأزز حجي انتاي قبركو حجي فلتكو إلو أملاح حجي فلتكوها بمأزاز كان نعاي أمسكر كاخب لكان تداخوينو نتي أوشنا زلو حاليت مقتال مسجمرنا تراي مسكتلنايو مستعززنايو نابتنسو كيد زبالنا بوتا كنكيد نابتنسو ديبو زبالنا نقرات كنديم مسجمرنا نسو انتاي قبر سلينا مسكرنات يهب እግዚአብሔር እንታይ ይብል ሕጂ ወደና አይ ከም ተፍቅረን እንታይ ገበርኩ ሕጂ ፈለጥኩ ይብል አምላክ ሕጂ ፈለጥኩ ከብለና እንተዳ ኮይኑ እቲ ኣብ ውሽጥና ዘሎ ሓልዮት ዘበለ እንታይ ንግበራሉ ነቅበጾ ነቅተሎ ንአምላክ ንሓቦ ነቲ ክስከሞ ዝኽእል ይሰከሙ ከመ ደይኮነ ሓልዮት ብዙ ጊዜ ህይወትና የጎብጣይ አይትበጽሖን ሃቆሃ ብዙ ጊዜ እኮ አይትበጽሖን ሃ ህጂ ስለ አድና ወይካ ስለ ስድራና ብዙ ንሐሊ በቃ አብዙ ኸይንካ ስኻ ትጉብጥ አይ ኢድካ ሰንዚራ አይተርክባ አይን ኢድካ በጽሕኻ አይትበጽሖም ኣብ አራ ደቂሶም አይተልዕሎም ስኻ ተዓንቂፎም ስኻ አይተልዕሎም ግን ንስኻ ተሐሊ ስለ ዝመስለካ እንታይ ይገብር تسعر هيوتك خانتاي دا قبرت تخيد اندا قوبت تخيد اندا تحللت تخيد إذكا عبزي تركبلو نقرات حاليوت لبنا تحز نقرقنا اتي اب كل بوتا زلوك زيابير من امو كالكاوز عبي نقر يلن سلازي عبزي خلقو زيابير انتاي قبرم سلا بيتا يبتسه عبو نسخا سلا بيتا يتحلي امو نحاليتي كله ناباخا يدربيو لخو نسقعتي نفرحتي كلاتنا فرحات علينا سلا حزبنا فرحات علينا سلا سدرانا فرحات علينا حقيقي سلا هيوتنا فرحات علينا انتي كيكونو هجي انتي كيكونو انا نفرح مغنياتو اتخون زلو فرحات انتي قبرنا كنبصحو كوين كالنان كنردوم كوين خلينا جنابانا فرحات كوين انتي قبر صوري خون እግዚአብሔር እዚ ፍርሃት እዚ አለኒ ግን ሓሎይቴ ይግሉ ካብቲ አነ ዘሐለሎም ሓሎትን ለዓልን ስኻት ሓሌኻሞ ነኩሉ ሓሎይቴ እንታይ ይገብር ኣለኹ ናባኻ ምድር ባይ ዘዋጻኒ ሕዋተይ ሓሌትኩም ናብ አምላክ ደርቢዎ አምላክ ነገራት ክፍውሰይ ቤትና ክፍውሰይ ህዝብና ክፍውሰይ ትሕዝቶና ክፍውሰይ أب إرميا شوعات إسران سلسلة كم ببي بعاكن ودينا إرميا شوعات إسران سلسلة كنريعينا زعزز كوم زدايو دمصي انتاي غبرو دمصي سمو انا انتاي نكومي املاكم كوني نسخاتكم دما حزبي كتكونيكم
ጽቡቕ ምእንቲ ክትረኽቡውን በታ ኣነት ዝዓዘዝኩም ዘበለ ኩሉ መገድታት እንታይ ግበሩ ተመላለሱ እንታይ ክትኮኑ ጽቡቕ ምእንቲ ክትረኽቡ ጽቡቕ ናይ ህይወትና ምንታን ክንርኢ ጽቡቕ ናይ ደቅና ምንታን ክንርኢ ጽቡቕ ናይ ምድርና ምንታን ክንርኢ ነቲ ንሱ ዝዓዘዘና ጥራይ እንታይ ንግበር ኣነት ዝዓዘዝኩም ጥራይ ግበሩ ድምፀይ እንታይ ግበሩ ንኣምላኽ ንድምፁ ምስማዕካ ዝሐጉሶ ነገር የለን ንኣምላኽ ዝሐጉሶ ድምፁ ምስማዕ ንድምፂ ኣምላኽ ምስማዕ ድማ ምእዛዝ ንኣምላኽ እንታይ ዝገብሮ የለን ኣምላኽ ስለዚ ኮይ አብርሃም ንኣምላኽ ድምፂ ምስማዕ ዝተለማመደ እዩ ምስማዕ ጥራይ ኣይኮነን እኮ ምእዛዝ ዝተለማመደ እዩ ብምስማን ብምእዛዝ አብርሃም ዝተባረኸ ኮይ ነይሩ ስለዚ እግዚአብሔር ድማ እንታይ ኢሎ ንስኻሲ አቦ አሕዛብ ክትከውን ኢኻ ኢሎ ዘርእኻ እንታይ ኸውን ኢሎ ከም ሕፃ ባህር እንታይ ኸውን እዩ መቁፀሪ ክሳብ ዝስእን እንታይ ኸውን እዩ ክበዝሕ እዩ ሓደ እኳ ክቆጥሮ ዘይኽእል ነገራት እንታይ ኸውን እዩ ክበዝሕ ሕዋተይ ትሕዝቶና ክባረኽ ትሕዝቶና ክበዝሕ እንተዳ ኮይኑ ሓልዮትና እንታይ ንግበር ንደንቁ ንዑ ምስማዕ ጥራይ ይበልጽ ንኣምላክ ካብ ምስማዕ ዝበልጽ ነገር የለን ብዙ ጊዜ ተጠንቀቕናሉ ዝሓሌናሉ እኮ ከይበጻሕናዮ ዝኸደሎ ንሓሊ ነፍስና ትሕለል ከይበጻሕካዮ እንታይ ትገብር ስለዚ ሕዋተይ እዚ ሓልዮት ኣብ ኩሉ ሰብ የለን ኣምላኽ ንሱ ይደሊ ንኩሉ ሓልዮትኩም ኣብ ቅድሚ ኣምላኽ ኣውድቕዎ ስለ ጽባ ንሳ እንታይ ትግበር ንርእሳ ትጨነቕ ስለ ንበሎ ንሰትዮ እንታይ ንግበር ንሆ ኣይንጨነቕ ሓልዮት ልብና ልቢ ዝኸብደና ኣብ ልብና ኩሉ ጾር ዝመስለና ስለዚ ኮይ ቃል ኣምላኽ አንቱም ጾር ዝኸበደኩም ዘበለ ኩልኻትኩም ናባይ እንታይ ግበር ኢልዎ ምጽእ ኢልዎም ኣነ እንታይ ኢለ ለዋሕ ኢልዎ ኣምላኽ ለዋሕ እዩ ጾርና ሓልዮት ጾር እዩ ጾር ይኮነ ጾር እዩ ሓልዮት እንታይ እዩ ጾር እዩ ብጣዕሚ ጾር እዩ ኣብ ህይወትካ ጾር እዩ ዝኾነካ ትፈርህ ጾር ይኾነካ እሞ እንታይ ግበር እግዚአብሔር ግና እንታይ ኢልዎ ጾርኩም ዘበለ ናባይ እንታይ ግበርዎ ኣምጽእዎ ስለዚ ደሃኑ ሕዋትና ንሱ እንታይ ገብር እዩ ንሱ ይሓሊ ኣነ ንስኻትኩም ጥራይ ናብቲ ኪዱ ዝበለና ኣምላኽ ንኺድ ኣነ ንስኻትኩም ኣምላኽ ኣብቲ ዝርየና ቦታ ጥራይ እንታይ ንግበር ንመላለስ ኣምላኽ ኣብቲ ዝበለና ስለዚ ምልኣት ልቢ ብምሉእ ልብና ብምሉእ ሓይልና ብኩሉ ነፍስና ንኣምላኽ እንታይ ንግበረሉ ሚተ ካብ ሚት እንታይ ንግበረሉ ንውደቐሉ ሓሳብና ነውድቆ ኣብ ኣምላኽ ንሱ እንታይ እዩ እሙን እዩ ንኣምላኽ ዝተደገፈ ንሱ እንታይ ይገብርኒ እዩ ኣየንደልሓፅን እዩ ኣምላኽ እንታይ ይገብር ኣይክእልኒ እዩ ዝገድፍ ዝጥንጥን ኣምላኽ ኣይኮነን እቲ ዝሃብካዮ እቲ ዝሃብናዮ ሓልዮትና ንሱ እንታይ ዝገብሮ ኣይኮነን በልኤ ወደ ኸይድ ኣይኮነን እሙን ኣምላኽ እዩ ኣብ ሰዓቱን ኣብ ጊዜኡ እንታይ ክገብሮ እዩ ድንቂ ገይሩ ክገብሮ እዩ መስተንከር ገይሩ ክሰርሖ እዩ ስለዚ ኣምላኽ ነፍሱ ከፍሰብ ልብኹም እንታይ ግበሩ ኣፍስስዎ ናብ ኣምላኽ ኣምላኽ ንሱ ክፍውሰና እዩ ንሱ ከጥዕየና እዩ ንሱ ከሳገረና እዩ ንሱ ክዝንነና እዩ ስለዚ ኣምላኽ ካብቲ ዝደልዮ ነገራት ንሱ ማለት እዩ እስኪ ክንጸልይና በኣክንውዴና እስኪ ንእሽተይ ክንጸልይና ምክንያቱ ቃል ኣምላኽ እንታይ ይብል ኣማሪቆስ 4 ብዛዕባ ዘርኢ ክዛረብ ከሎ እግዚአብሔር ሓደ ነገር ተዛሪቦ ካብቲ ዘፈርህ ነገራት ተዛሪቦ ስለዚ ሓልዮት እንታይ ኢሎ እስክንዳጸለና እስክንድሪና
نصلي اسكي نيشتي كنصلينا كنودينا ماريقوس 4 انتايلو حاليوت الزعلم ازيايلو معشاو حابتن كالت تمنيتن اتيو خانه قالت انتاي غبرو يحانقو فرزي بلو دما يخون يلو حاليوت الزعلم ازيا نتكن فريلو زغبانا فرن تاي غبرو ينسو يحانقو يلو بزعبا زرق زارب كله እግዚአብሔር ተዛረበው ቃል ኢየሱስ ክርስቶስ بزعبات زرق زارب كله انتي حاليوت الزعلم ازيا يلو حاليوت الزعلم ازيا نتي اوشنا استزرع زرع منتان فرق كيفري كحنق زخل حدا نسيو حواتي اباين اباخاتكم فرق منفس قدس ات እግዚአብሔር ዝደልዮ فرق منتان كيفري زخل كلنا حدا نغرات حاليتي سلازي له حاليوت الزي عالم الزيا معشاو له حبتن كالت تمنيت اتيو خانه تقالي حنقو يلو حواتي تأملاح بسمنا تصوعنا نسؤموني نجرنا اسكي أبقد ما أملاح نفس السو اسكي زخبدنا زبلا أبقد من أملاح نفس السو إن حاليون نمثل استسكمنا يو سخم أملاح هيدليني هب أملاح نودكو كباين كباخاتكم أبليس وزتنقق علينا نسؤموني نسو صادقي هاللويا سلازي فرمنتان كيم فري زغل كلنا نجرات حدا حاليتي اسكي حاليت زبلنا وردو እግዚአብሔር ነገሬ ሁሉና ባኻ ይፍስሳለሁ በሉ እስኪ ነይሽን ጸልይ እስኪ ልብና ዝኸበዶ ነገራትን ታዩ ልበይ ልብኩም ዝኸበዶ ነገራትን ታዩ አነ ንስኻትኩም በመሕሳብና أنا نسخاتكم بمحلاينا نمطو نغرات يلن እግዚአብሔር ግና ስለ ነገራና ከሐሰብ ተጀምሩ እግዚአብሔር ስለ ህይወትና ከሐሊን ተጀምሩ ግና ሁሉ ነገራት ከተዓመና እዩ حواتي تزدلي جنا حدا ترايو مريم كابا زي وسد جدا صبو جدا حاري عيلوا حواتي تصبو جدا زبها لكاب أملاخ مسمع ترايو أب أملاخ موكال ترايو مريم زحاريتو حريت مريم زمرتو مرجع نسيو نيرو حواتي كم مريم زمرتو مرجع نمرز تزدلي حدا نجريو እዚ ዘመን እዚ ዘልዮ ሓደ ነገር እዩ ኣብ ኣምላኽ ምውካል ጥራይ እዩ እዚ ግዜ እዚ ዘልዮ ሓደ ነገር እዩ ኣብ ኣምላኽ ምጽጋዕ ጥራይ እዩ እዚ ዘመን እዚ ዘልዮ ነገር ሓደ ጥራይ እዩ ስለዚ ጳውሎስ ንጢሞቴዎስ ክዛረበ ከሎ ኣብቲ ዳህራይ ዘመን ኢልዎ ክፉ ግዜ ክመጽእ ኢልዎ ንሱ እቲ ዳህራይ እንተዳይልዎ እዚ ዘለናየ ከንታይ ክኸውን እዩ عبتن دهاروتات معالتات جنا كفو زمن كم زمت زفلت شؤون سبات فتوت رأسهم كونيم حاليات زيبلهم مالتيهم شؤون سبات فتوت رأسهم كونيم مو فتوت جنزب تجهرت أبويا تتعرفتي نولدهم زي زي ماسو رخصات كونيم لهم الزمن ذيك متسيم ميلو حاليات ديبلهم كانت كمتسيلو الزمن زي أنا نسخاتكم ريو زبني فقر نسرا بيتهم مكوا زي بلهم تقيمت حميتي قللتي چكانا سناي زيفتو يلوم حاليوت دي بلهم مالتي اهليفهم زهبو حكت فت تفهمتي كاب املاح مفقارسي عزيزهم تدلا زفتو يلوم تباولوس تدهراي زمن زبلو شو زبلو هجي خانتاي خوني نريو زلنايو الزمن زخنا لليو أملاخ يدليناي حواتي كله عبيتنا زلي حالتنا أملاخ ندربيلو أملاخ أموني نسوس عادقي
نسو حيالي وهاللويا እግዚአብሔር ሆይ ክብርህ በካለና እግዚአብሔር ሆይ ክብርን አሃ አቦ ንሁሉ ዘኸብደና ዘበለ ጾር ንሁሉ አውሽጥና ንሓልዮት ዘበለ እግዚአብሔር ሆይ ናባኻን ድርቢዮ ለና ስለመጻይና እግዚአብሔር ንዓኻን ድርቢዮ ስለጠዕናና እግዚአብሔር ሆይ ንዓኻን ድርቢዮ ሕዋተይ ቅድሚና ዘፈረ ነገራት ክህልው አይግባውኒ እትክንፈራው ዝግባና አምላክ ጥራይ ይኮናል ነገራት ዘፍራን ነገር የለን በልዎ እትዘሐለይ ንሱ ምሳይ በልዎ በሐቅ ሕዋተይ እትዘሐለልኩም አምላክ ምሳኹም እትዘሐለልኩም እትዝጥንቀቃለ ይልዎ እትካማንም ዝጥንቀቃልና አምላክ ምሳናዩ ስለዚህ በልዎ እስኪ ነፍስኩም እትካባይ ዝጥንቀቃላ ካባይ ዘሐለለ ሓለይ ንሱ አምላክ ይበልዎ ንሱ ይሐልልዎ ንኹሉ ሓሌትኩም ዘበላ እንታይ ግበሮ ናቡ አውድቆ በልዎ ሹ ነገራት ክቀልል ክትሪዎ ይኹም ነገራት ክፎክስ ክትሪዎ ይኹም ነገራት ክጥዕም ከሎ ክትሪዎ ይኹም እግዚአብሔር ህይወትና ክጥዕም ይደልየ አቦ ሕጆ ንጽልይ አለና አነን ሕዋተይ ንጽልይ አለና እግዚአብሔር ሆይ ኣብ ልብና ጾር ናትካ ጥራይ ክኸውን እግዚአብሔር ሆይ ናይ ዝኾነ ጾር ከይህሎ በኢየሱስ ስም ጸለና እግዚአብሔር ሆይ ናትካ ተጽዕኖ ጥራይ ይሃሎ ናይ ዝኾነ ተጽዕኖ ኣብ ህይወትና ከይምዕብል እግዚአብሔር ሆይ ሱር ከይሰድድ በኢየሱስ ስም ክንቀል ንእዝዛለና አቦ ንልብ ሕዋተይ ንዓምሮ ሕዋተይ ንስጋ ሕዋተይ እግዚአብሔር ሆይ ብምልአት ናባኻ ምቅራብ የዋጻናሙ እግዚአብሔር ሆይ በዛ ረፍት እዚያ ብምልአት ናባኻ ንቀርባለና ስለ ጉዳይና ንስኻት ማጎት ስለ ነገርና ንስኻት ማጎት እግዚአብሔር ሆይ ተጣበቃ አምላክ አለና ጠበቃ አለና ሃሌሉያ ስለዚህ ነዚህ እቲ ኣብ ሰማይ ኣብ የማን አቦ ተቀመጠ እቲ ጀማሪ እምነትኩም ደምዳም ዝኾነ እምነትኩም ኢየሱስ ጠምቱ ዝበልካና አቦ ምጥማትና ናባኻ ይኹን እግዚአብሔር ሆይ እዳውና ናባኻ ንዝርግሕ አለና አቦ ኣብ ህይወትና ብዙ ክብደት አለና ሕጅግና እግዚአብሔር ሆይ ካብትንና ዝተሰከምናዮ ንስኻ ክትስከሞ ይሓይሽ ካብትን ስንህና ንሓልዮ ንስኻ ተሓልዮ ይበዝሕ አቦ ንኹሉ ሓልዮትና ናባኻ ነውድቆለና ስጋኣትና ዘበለ እግዚአብሔር ሆይ ንስኻ ቀንጥጦ ካብ ህይወት ሕዋተይ እግዚአብሔር ሆይ ስጋኣት ይለዓል አቦ ንስኻ ፈዋስ አምላኽ ኢኻ እቲ ነብርሃም ዝበጽሕኻዮ አምላኽ ንዓና እውን ንቤትና ክትበጽሕ ንጽልይ ኣለና ንሕዝብና ክትበጽሕ ንጽልይ ኣለና አቦ ሕጂ ንጽልይ ኣለና ስለ ሕዝብና ዝሓልዩ እግዚአብሔር ሆይ ካብቲ ሶም ዝሓልዩ ንስኻ ተሓልየልና ይበዝሕሞ ናባኻ ንወድቆለና አቦ ሕጂ ንጸለና አቦ ክንወጽእ ከለና ኣብ ቤትና ክንመላለስ ከለና እግዚአብሔር ሆይ ኣብ ናብራና እግዚአብሔር ኩሉ ጾር ናባኻ ንወድቆለና ሓደ እኳ ጾር ክንስከም እግዚአብሔር ፍቃድካ ይኮነን እሞ እግዚአብሔር ኩሉ ሓልዮት ዘበለ ናባኻ ንወድቆ ሓልዮት ሓዛርና ናባኻ ነውድቆ ሓልዮት ደቅና ናባኻ ነውድቆ ሓልዮት ቤተ ክርስቲያን ንስኻ ናባኻ ነውድቆ ኣለና አቦ ንስኻ ሕድሪ ዘይጠልም አምላኽ ኢኻ መብጻዕ ዘይጠልም አምላኽ ኢኻ እቲ ተዓቆበካ እቲ ዝተጸጋዕካ እግዚአብሔር ዘይትሕፍር ኢኻ እሞ እግዚአብሔር ሆይ ናባኻ ምጽጋዕ ይሕሸና ቴንክ ዩ ባባ እግዚአብሔር ሆይ እጁን ስለፈወስካና ክብር ነበርካለና እጁን መመሊስና በዚህ ነገር እዚህ ክንመላለስ ስኻርዳና ኣብ ውሽጥና እቲ ስኻድ ዘረእኻዮ ዘርኢ ንዑ ጥራይ ክንሓስብ ንዑ ጥራይ ክንሓልየሉ ንዑ ጥራይ ክንዕዘዘሉ እግዚአብሔር ሆይ ንስኻ ንቃልካ ክተጽንዖ ንጽልይ ኣለና ስኻ ጻድቕ ኢኻ ኣብ ነፍሶ ከፍ ውሻጠ ንስኻ እቶም ኣብ ነፍሶ ከፍ እግዚአብሔር ሆይ ልብ ንስኻ ተኣቱ ንጽልይ ኣለና አምላኽና ንስኻ ሓያል ኢኻ እሞ ተባረኽ
بنجر كله سم كاي خبر اسم يسوع آمين እግዚአብሔር ይባርኩም